ما أزيوم سبات أزيوم حاجز اليوم تباهيلو تحجزوا برازر بزاف أنا نفسنا دي فلت ناس ناي إثيوبيا ناي قلمنا حجز نهزبها حجز جنزب أواتس مستبهلك وي أيتبل تراتي وي أيتبل نهزبها حسابنا نبلك على لنا إذا أيا جوز بحال سلسة شحن حموش تميتن سبحي زوسي أنت يبلكم مسيركم كال إعلان يعلن كال إعلان بك نعم برازر حجزهم قلمنا ندحري له ما أنت يملكتني تقرأ واي كله كوي يجيب لكم دول تقرأ واي كله بتعملوا ميقرم أنا كنا أقرأكم أمثلوا تصبوا يكونن يا رجال جول أمثلوا تصبوا يكونن أبانا دم ما تكبر دلا لك كمعين السيستم يلمدال لون بلا كلنا حزب خاجدي كاس نايقور بيت حزبي مهلاي تغكلي بيناي مقدي يا رجال جول بيناي مقدي صباح نقولكم بتاريخ تحتتكوا يا أخي إذا تولد زي ترديكم على عبد الله زولد قلعة صباح سي أنت يقول لي إرتراو خبلكاي أما أنا نيد بلك هذا اللون قليل كي مسلكاك رحنتي ودها قرن دحرحي للزلكا أيقد فكاني سلازي نزا حساب غيركم نزيوم ارتيست زبهالو سبات فاتينغا حفتي فيديو سرحلو ارتيست ناي هزبوي ارتيست ناي هزبو ايو توديا بعال زيوم حجي كمص يوم يبهالالو رايو زيوم ገንዘቡን ከግፍጡ ከሞን ድማ ለትግራይ ከዋጹ ይመጹሎ ይባሃላሉ ተረዲክሎ ህጂ እዚዮም ሰባት እዚዮም ብዛባ ዳባት ከዛረው ይብሎ ምን ማለዲ ብዛባ ዝጠፍ ህዝቦም ከዛረው ይብሎ ምን ማለዲ ህልናስ ጠፊያ ማለዲ ካብ አርቲስት ጠፊያ ማለዲ ጠፊያ ሚካዊ ጠፊያ በላስ ጠፊያ በጣም ነው የሚገርመው እዚህ አይደለም ኤርትራ ህዝብ ከጠፍ ከሎ ጉዳይኩም አይኮነ ገንዘብኩም ንክትረኽቡ ግን ካብ ዓለም ናብ ዓለም ትወናጨሩ እዚ ስለዚህ ህዝብ ጉራህ ያራዳል ህዝብ ክትጎርህ መንእሰይ ኩልኻ ጉራህ ህዝብ ጉራህ ዝደሊ በጽባጽ ዝኾነ ሰብ ኪድ ባዕልኻ ፍለጥ በሎ ታምሲ ለገንዘበይ ይህቦ ገንዘበይ ጥራሕ ዘልዮ እንድሕር ኮይኑ መንግስቲ ኤርትራ ገንዘበይ ጥራሕ ዘልዮ አርቲስት እንድሕር ኮይኑ አዲሩዋ ጉዳይ አይኮነ ያራዳል ጉዳይ አይኮነ كحسبلي كلو يدا كحسبلي كلو كحسبلي جن أنا كحسبلو مال زبت يا رجال زبت سلزي حجم صباحم عم سلوتات كنقربكم أنا أمنوني يدب لكم دلو أزي أنا جر أزياء اندحر تتكبيرة اندحر قال نجر غيركم أمنوني كقلبت أكمي يا علّك كي توديو يدولو نمثلو معلتي كقلبتكم يبلالو أورمو خوينا خمسكاي بولو بقى توديا نهزو زي حل اندحر كوينو توديو كمو غيرنا نحن متسكا بقى توديا يس عاطفي اخا مطفاي تبايلو بقى مالتي ስለዚህ እስኻ قدما خاطر አይመጭ እንደ ሐደን ካንኸለኻ አነ ድማ ከቀትለካ ዘይ ሐደነሉ ምክንያት የለን ብለካለሁ ጉልጽ ገሬ ድዛረባን ምንም አታመጣም ታዲያ ተመጽ ትፈልዲህ ሰባይ يس ስለዚህ ቅድምዚያ ምግባረይ ግን ንተሐላለን ብለኩም አለ ንህዝብኩም ጸግዕ ሁኑ ብለኩም አለ ጸግዕ ሁኑ ንህዝብኩም ጸግዕ ሁኑ በቃ ተወዲ ይደጋግማለሁ ሓደ ኤርትራው ክጠም ይብሉ ይጠንቀቃለሁ ማለት ኤርትራው ትገር ይብሉ ሓደ ኤርትራው ክጸነት ይብሉ ንልካ አርማ ሂስካ ተበገስ توديا أربع حيسكا تبجس يس أربع حيسكم تبجسوا أنا بزعم حزبي إذا قد سننبر زعما ما نما يقد سنني سوري إذا قد صنع تري ولا لهم تسألني نخلنا مسئنا أبزي زعما حجرنا نزارب حليب نزارب دلنا تعنا تريفنا يكونن يا حوات يس تعنا تريفنا يكونن جن قاليكم أبا عرضكم تقاديمكم ترينا لهم تمالي شمون شعات ساعات عبز كم زي أكوفيلنا كنت إلا نبزعوانا إدابات نقص نيرنا بتندامونيكا يا أنا نيرا تعنا تاريفنا يكوننا نبلك لنا تعنا سي تاريفنا يكونن وديا سمعت هزب سلازلو يمي كتري والله بليس كلنا تحسبنا له نتهزبنا صبق مرحبا نونو اي بعلي يفلت تبلو ندحر كوينكم بحبارم بعلي يفلت انا قداي يكونن انا قلت صغيري دزاربكم كلها كا ملحسكا بعلي يفلت ندحر كوينو أنا مساهم يراسو قداي يكونه ترديكم قالوا أنا بيني ده حمل له قداي يبلين أنا بيني أنا ترديكم قالوا ناين دات حانيت زينغو لمسل له نجاري يبلين أنا يس أنا أبدأت حوي يلن حفتي يلان ترديك قالوا ناتك حفتكن حفتي سلزخونة يابزي مولو معلتم تجتيرنا نزارب دلنا
بعد ود تقول دما دقوم اب طليان اب عد انجليز يسعسعون يጨፍሩን يمدلو تاي قدش وسو بعد في عيرا ودو ترديكم አለው بعلو يسغردو واውጽዮ كطعم ويلو ترديكم አለው اب جرمن دي اب ገለ ይደሉ حجاب شوده ደቂ ድኻታት ድማ አበይ ተደርብዮም አለው اب ዳባት ያ ትክክል አለ حق الله ليت كتبخوا يتحضروا لكم قاليكم اكو حواتكم يدولوا لكم او يقرن قاليكم تبخيكم ابزيات سمعوا ነገር كم زدي حق امسيلكم تخدوا ابغزهم مسكلكم ግን ወይ እንዳበልኩም ተባኺ انت هون كاتبلكايو حوي اندي تاثيرني كنز تباهيله ثانك يو مان الورا تجي از ጉዳይ እዚ ኩላና كنسرحالو يدقبانا بقى توديا كنسرحالو يقبل كلها تلعل كلها مالسي تلعل كسرحالو حقيمي كل سب كحمم አለው ونبلك لنا بقى كل سب كحمم احنا بيننا ذيكن بلا يكون نغرينا طرح يكون نزي تأدلتي تعديلنا وين دما بمشمع نعي طرح يكونكم نهيكم يلا والله تبارك قدس هادخونو ايرتران يكون تواهيبو لذي يوم 7 يوم كونسرت زدالو اندحر كوينو اندحر دخونه ነገር ድገብሩ እንድሕራልዮ ከይትኸዱ ህዝብ አይት ሓደ ሰብ ከይከይና ኮንሰርት አይትኺ ሓደ ግዜ ሚኪ የጠንቀቃሎ ጥዋሕ ንጎ ከምዚ አኸና ሀይድ ንጉስ ይነብር ሰምዖ ለኩም ሚኪ ዝሎ ዘሎ እዚ ንጉስ እዚ ነቲ ህዝቢ ግብሪ ካብቲ ዘለዎስ ወሲኹሉ ክልተ ዕፅፊ መን ይዝኸን ዘሎ ሰብ በዚሕና ኢላ ሰላማዊ ሰልፊ ወፅያ ኩላ አሻከር ከምዝናይ አወል ስዒድ يسدد موت حزب اسك قانيو رايو تعذبو انت يغبرالو تبلوس وا نغوس هوي معات سب وصيو سلاماوي سلف ግብር በዚህና እንዳበለ ወይብላሉ ከሙዲያ ተብልደላ ክልተ እስፍ እንደገና ይወስخلو ከይዶም እንደገና ከይድ ካራ አዮም ይብሎ ከይድ ካራ አዮ እስከነት ህዝቢ ታይገብራሉ ይሉ ከይዱ ተራአዩ ድማ ከምት ዝበሉ ህዝብ ሁሉ ወصيو سلاماوي سلف يبل مالتي كور هوي كم نايزي وخاريا مالتي زي اول سعيد كيدو እንዳቃጠረ كور إساياس دبحال كور إساياس بونو صدو كور إساياس حج كمان يبلو لو إلو ترديكم قالو إلو شو ابسال ساي مصعانلهم اتهزبي سلاماوي سلف موسى ابي سلاماوي سلف موسى ابيو اسكت ابيلو اجزا مالتي هيد كار ايو مستبحال اول سعيد كلل تبلس سبسينو با زي حزبه وصندلو حميد قالو قليلو እንዳተጠራጠረ ንጉስ ሆይ እዚ ሰብዚ አይወፅን ዘሎ እንታዩ ወላ አነ ሰንቢደ ጭርውሩ ይሉ ተከተማ ተበለ ሕጂ ነገር መጽያ አይሎ ትምዝበለ ህዝቢ አጋተ ይበሉን ትምዝበለ ህዝቢ ሓደገኛዩ ኢሉ እታ ግብሪ ናብታ መጀመሪያ ዝነበረት አትሕት አቢሉ ካብት ዝነበረው ክልተ እስፋ አትሒቱ ቀኒሰልኩም አለሁ ይሉ ገዲፉዎም ይባል ስለዚህ ህዝቢ ኤርትራ ድማ በብቁሩብ ከሙጊሪዩ አስቀጥ ዘብል ደሎ ተሚሉ መወዳእታ ግን ሚክ ሰምዖ ናይ በሐቅ ሐቂ ይዛረብ ዘለም ጠቅላላ ማንም ኣብ ቅድሚው ክጸንሕ ዝክእል ድኾነ አሃዝ የለን አነ ግልጽ ገይረ ይነግረኩም ቅድሚው ድጸንሕ ማንም ሰብ የለን ካብ ሕጂ ግን ተጠንቀቅ ንብለካለና ተጠንቀቅ ህዝቢ ኤርትራ በብቁሩብ ገጹ እንዳከወለ ገጹ ተጠንቀቅ ኩላትካ እንዳበለ ገጹ ኮፊዱ ይዕዘባሉ መወዳእታ ግን እንድሕር ወጪ ግን ንብለካለሁ ማዕገት ይብሉ ንብለካለሁ ማዕገት ይብሉ ሐቂ ዝሚክ ዘለኩም በህዝቢ ኤርትራ ናጽነት አምጪኹም ተባሂልኩም ተከብርዎ ደለኹም ተጋደልቲ በንጻሩ ከይኮነኩ ግልጽ ገይረ ከነግረኩም በንጻሩ ከይግልበጠኩም በንጻሩ ኣብ ትሕቲ መንበር ከይትወኩም ተጠንቀቁ እዚ ንዕቀት ኣብ ልዕሊ ህዝቢ ኤርትራ ትገብርዎ ደለኹም እዚ ንዕቀት እዚ አንነት ትገብርዎ ደለኹም ኣብ ልዕሊ ህዝቢ ኤርትራ ብለካለሁ መወዳእታ ክተኣትዋ ምዃንካ ትፈልጥ ኣለካ መብዛሕትኦም ኣብዚ ደለው ተጋደልቲ እዮም መብዛሕትኦም ተጋደልቲ እዮም ኣብዚ ደለው ኣብዚ ደርፊ ዘለው ዘረሰና ያውጪኻ ማለት እዩ ተረዲኩም ኣሎ ዘረሰና ያውጪኻ ኩሎም ተጋደልቲ እዮም
ከም ወንድማቲ መሸማዕ ድኾነ ኣነ ካብ ቀደሙ ማይፈትዎኒ ዝወድ እዚ ካሕሳይ በርሒ ገለ ድበሃል ወይ ካብ ቀደመይ ዘይዋሓጠለይ ደራፋይ እዚ ካሕሳይ በርሒ ዘይዋሓጠለይ ዋላ ደርፍታቱ ሲ ኣብዚ ወሊዕ እዩ ይፈልጥ ካሕሳይ በርሂ ፅቡቕ ኣሎ ዋላ ኣነ ጠቕላላ እየ ደይፈትዎስ ዝጠሎ መዓዝ ብጣዕሚ ኢሎም ኻሲ 4 ክትፎ ይድበልዕ ኢሎም 4 ክትፎ ኣይ ሚኪ ግደ በዚያ እስኻ እዚ ትገድድ ትኾን ቅሩብ ዳ ሰብ ይበልዕ ማለት 4 ክትፎ ይድብለካ ደሎ 4 ክትፎ ማለት እኮ ከቢድ እኮ ከብዱ ካብ ምግጃፋ ዝለዓለት መሸኒቱ ኣይረኣያን ኢሎም ከብዱ ካብ ምግጃፉ ዝተለዓለ ኣብዚያ ሚኪ ግደፍ ኣብዚያ ስትሮ ክፀርገሉ ከሎ ኣነ ርኢካኔ ዝርኢካ ኣምላክ ኣሎ ፅቡቅ ጌርካ ወልውለለይ ይድብሎ ብጣዕሚ ዝገርመኩ ምሕር ካብ ገጅፍ ምዃኑ ዝተለዓለ እኳ ኣይትኸብዱ ማለት እዩ እግሩ ምርኣይስ እነበብላለ 5 መዓልቲ ድገብር እንድሕር ኮይኑ ሕሰብዎ ከባቢ 25 ክትፎታት ሲ ክቅረበሉ ኣለዎ ማለት እዩ እንታይ ትበላ ተረዲኩም ኣሎ እዚ ዝብኢ እዚ ኣይ ሓቂ እዚኦም እንታይ ሕማም ኣለዎ እንታይ ሕማም ኣለዎ እዚ ድርባይ እዚ እዚኦም ቆሳላት እዚኦም ሲ ንህዝቢ ኤርትራ ስብለካሉ ድምፅ ክትኮንዎ ኣለኩም በፍንጫኹም ንብለኩም ኣለና ተወዲያ በፍንጫኻ ቀድሚ ምድራፍካ እዩ ዝነግረካነ ኣብቲ ቦታ ትብለካሉ ኣብቲ ቦታቲ ሰብ ኣይኮነ ንብለካሉ ንፋስ ከም ደይንቀሳቀስ ክንገብሮ ኢና ተወዲያ ኣይከይ ኣጆኻ ሚኪ ኣነ ኸማን ኣለኹም ሳው ሓደ ሰብ ጥር ከም ዘይብል ክንገብሮ ኢና ብዛዕባ ኣብ ዳባ ደሎ እስኹም ሕሰቡ እስኹም እዮም ተሓስብሉ ባይዞ ደንበ ተቃውሞ ኣጆኻ ኣነ ኸማን ኣለኹ ጎድንኻ ተቃውሞ ኣይሓስበሎም ነዚኦም ኤርትራውያን ወላ ሓደ ዝሓስበሎም የለን ኣብ ደባት ዘሎ ኤርትራውያን ወላ ሓደ ዝሓስበሎም ሰብ የለን ከምቲ ኣርቲስት ጉሒላ እዩ እቲ ተቃዋማይ ኣይሆን ገንዘብ እዚኦም ከማን እኮ ህዝቢ ኤርትራ ጠሚ እንዳተባሃሉ እኮ ንትግራይ ዳሓገዙ እዮም ብጣዕሚ እኮ ይድገርም ስለዚ ክልቲኦም ሓደ እዮም ንኣና ይሓስዩና ኣሎ ኣብ መንጎ ናይ ሓቂ ንሕና ኮይና ንህሰ ዘለና ንመን እዩ ዘጥፈለሉ ነቲ ፒዩር ዝኾነ ኤርትራዊ ብለካ ኣሎ ትኽክል እዩ እዚኣ ሙድ እዚኣ ክትርዳእና ኣለዋ እዚኣ ሽርሒ እዚኣስ ኤርትራዊ ተረዲካሉ ዝጠፍኦ ነገር የለን ተወዲያ ያ ኩሉ መንእሰይ ክነቅሕ ኣለዎ ኣይጠፋናን ንኣልቱላ ኣለኩም እዚኦም በፅባፃት በሎም ብህዝቢ ኤርትራ ምልጋፅ ብህዝቢ ኤርትራ ምፅዋት ብህዝቢ ኤርትራ ተረዲኩም ኣሎ ፍሽኽ ምባል ክተርፍ ይደለው ብራዘር ክተርፍ ይደለው ኣብ ዳባ ዘለዎ ሓግዞም እንድሕር ኢልካ ተሓድም እንድሕር ኮይንካ ወዲ ሓወቦኻ እኮ ይደለው ተይዛረቡለው ደቂ ሓወቦኹም እዮም ደለው የሕዋትኩም እዮም ደለው ዘይተሓስብሎም ዳ ወይለይ እዚ ኤርትራውነት ክቡር መንነት ትብል ህዝቢ ሰብካ ክጉዳ ከሎ ድማ ኖኖ ሪኢኻ ከም ደይራኻ ተሓልፍ እንድሕር ኮይንካ ኣበይ ደሎ እቲ ሃገራውነት ብራዘር ሶሪ ኣበይ ደሎ እቲ ሃገራውነት ኣብ ዳስ ጥራይ ትፈልጦ ማለት ዲ ስለዚ ተጠንቀቁ ዝኾነ ሰብ ኣብቲ ፌስቲቫል ክኣቱ ይብሉ ኣይትእተው በቃ ከምቲያ ዝነገርኩኹም ምስላ ከምኡ ጌርኩም ዕግት ኣብሉ ኣይትእተው ንምንታይ ደይመፃኹም እንድሕር ተባሂልኩም ኣብቲ ውራይ ንገርዎ ንሕና ብዛዕባ ህዝብና ኢና ንሓስብ እምበር ብዛዕባ ናይ ጎረቤት ሃገር ጉዳይና ኣይኮነን በልዎ እዚኣ ዓባይ ዘረባያ እዚኣ ዓባይ ዘረባያ እዚኣ ንገርዎ ፅፍፍቲ መልእኽቲ የመሓላልፍ ኣሎ ሚኪ ህዝብና ዝጭቆን ኣሎ ኣብ ኢትዮጵያ ኣብ ዳባት ተደርቢቡ ኣብ 4 ማዓስከር እዮም ደሎ ባይዘወይ በዚ ጎንደር ሓደ ኣሎ በዚ ትግራይ ድማ ክልተ ኣሎ በዚ ናይ ሱዳን ድማ ተፈናቂሎም ድመፁ ኣለዉ ይበሃል ኣሎ እዚኦም እዮም ደሎ ኣሕዋት እቲኦም ኣብ ትግራይ ደለው ጥሜትሜቶም እዮም ደሕግዞም ሰብ የለን ኢሎም ኻ እቲ ትውልዲ ይፀንት ከም ደሎ ይርዳእኩም ደሎ ሶሪ ንፀንት ከም ደለናስ ይርዳእ ክንዲ ንውስኽሲ ንፀንት ኣለና ንጎድል ከም ደለና ይርዳእኩም ዲ ብራዘር ኤንድ ሲስተር ስለዚ ኣብ 4 ቦታታት እዮም ደሎ ኣሕዋትኩም ኣብ ዳባ ጥራሕ ኣይኮኑን ደሎ ባይዘወይ ስለዚ ነዚኦም ሰባት እዚኦም ከመይ ጌርና ክንሕግዞም ኣለና ከመይ ጌርና ተረዲኩም ኣሎ ክንዓልዮም ኣለና ክንሓስብ ኣለና ተወዲያ እምበር ናይ እዚኦም ኣተሓሳስባ ናይ በዓል እዚ ጉቶ ዝኾነ ሰብ ርኢናዮ ሰሚዕናዮ ኢና ፀጊብናዮ ተወዲያ ህዝቢ ኤርትራ ንክፀንት ጉዳዮም ኣይኮነን ወላ ሓንቲ ጉዳዮም ኣይኮነን ጠቕላላ ጉዳዮም ኣይኮነን በሎ ኣነ ብዛዕባ ዜጋታቱ ሓስብ ሰብ ብጣዕሚ ይደፅላኒ ኣብዚ ሰዓት እዚ ድማ መንግስቲ ኤርትራ በል ኣነ ኸማን ከማኸ ወላ ጠቕላላ ይማራ ይዘጥላኒ እቲ ስርዓት ክስታይ ዝኾኑ ሰባት ነዚ ነገር እዚ ኣይሓስብሉን ደለው ኣይሓስብሉን ደለው ተወዲያ ባዕሉ ይፈልጥ እዮም ድብሉ ደለው
أنت حزبك كاب حزبك على العز قربيت فتيخة أنت لخبات إيرتراوي أنت شنتي إيرتراوي أنت كنت ديهم تحمل بالله ظرف فضرة كنت ديهم ك أمثلوا تاتيو أيوة حكي أنا بتأمكوي قريمن أنا كمان كاب حزبك على العز قربيت حجر أفكيرك قرم كاي ربس ما بولد فس قدوس أنا إزي إيرتراوي أيفلت سوري أبوي كأبين نخلو بتمكحتي يا أبين سوري بفلا أنا كاب جزانا أنا كمان بتمكحتي يدبلك هذا له تودي إزي رأسها منن مكبت عر ويمبلي نسب كتعمو فتاريخ محزان قال يلا أي تركب سلازي أنا مجمريا نهزبي كخوني دلني سوري نهزبي بقى تودي دحريو قربيت دلو شقرات تعرف ندحر على نحجزو تودي بر حزبك حجزك حزبك تدربي كلش نقربيت هاجر كتحجز نايب حق زغرم كاي أبيت مسلمين نفسي سيكز يبلن إلكتريك ده حازو مثلا زي كون زربا خزاربو خلوص إلكتريك ده حازن نخوي يسمعني نايب حقي እንኳ ተሰብቲ ኣብ ቅድሜ ከምኡ ድዛረበ ይሓልዎ በቃ ተወዲያ ከምኡ ይደብለካ ስለዚ ሕሰብሉ ንህዝብኹም ድምፂ ሁኑ ንህዝብኹም ተረዲእኩም ኣሎ ፀግዕ ሁኑ ኣይትጨክኑ በቃ ተወዲያ ከምዚያ ጀሚርኩም አይደለኩም ናይ ዳባት እዚኦም አርቲስት ድማ ከምኡ ክገብሩ ከለው ተዛረብዎም ወፂኹም ታዲዮም ገበርቲዮም እዚኦም እንታይ ሕልኩሳት نحنا تفتينا يوم ينبرو نحنا تسألينا يوم دما يموتوا تودي ارتيستنا ايرترا فلت نحنا ندحر حاولنا الكائنا تنبرنبر نحنا ندحر زي حاولنا لكا ولا حنتي تقبرني خا تموتي خا نبلك لنا افلا سرح لي تفتو مو قالكم ترديكم قالو ما اكوركم من كستايكم انا بازلي لخيكم تمصوا بعلقتات انت ما قلت صريح ما يفلطوني بايزوي كنا حخرومينا حج والله انت رايح خرم انا كمان الله حخرومينا مو يا خان تاي اندحري كايو ودو درافي بلكا بقى اسخا تاي مو يا خان اندحري كايو نفحيرا درافا يبلكا كان مو يا اندحري كايو كرار مهرامي بلكا يلا سالساي كاندحري كايو زي مايك تحزاي بلكا رابعي ندحري الكايو قروش ملمطات كابي إرتراوين يبلكا توديا زيا أنا توم سرح هجي كنوردكم ندحر كوينا أبايتا يزدقسكم أنا قداي يكون بعد بركات أنا بايزوي بعد بركات تقطمو تزيمو زعبا حاجرومي دست بلكا أنا بمخنياتي نبرخد دفتو بزعبا حزبو دلو فقري بزعبا حجرو دلو فقري يجلسي امخا بعلو قطاماي بعلو زياماي بعلو اقناباراي كوينو دسرح بعد سيوم انت كتب لهم تخيل انت كتب لهم تخيل نهزب زدرفو درفتات አለው زيو ابز ميديا زيوم نريوم دلنا زيوم بكعات زيوم رايو እናታቸው አፈርት ብላ ዲቃላ ድሕሪ ሕጂ አርቲስት ዝተባሃልካ ክናሕኽሮካ ኢና ብለካ ኣለኹ ኣነ ግልጽ ገይረ ክነግረኩም ክናሕኽረኩም ኢና በቃ ብደርፍታትካ እንዳምፃና ከነላግፀልካ ኢና ተወዲያ እስኻ ንህዝብኻ ደይተሓስብ እንድሕር ኮይንካ ንሕና ድማ ጢባ ጢቤ ንፃወተልካ ኣብዚ ሚድያ ጉዳይና ኣይኮንካን መፃወቲ ናይ መን ትኸውን ናይ ጎረቤት ሃገር ትኸውን ተወዲያ ኣነ ጉዳይ ኣይኮነን የስ ስለዚ ብዛዕባ ህዝብኻ ክትሓስብ ኣለካ ብዛዕባ ህዝብኹም ወፂኹም ነዚያ መልስ እዚያ ክትምልስዋ ክትከሉለኩም ተወዲያ አርቲስት ኩልኩም ወጪኹም ክትዛረቡለኩም ብዛዕባ ዳባት ሓደ አርቲስት ዝተዛረበ የለ ቆሻሻ ወራዳ ንህዝቢ ኤርትራ በሎም ፊንኪ ጽባ ኣለሃ ካሉ አይልናን እንዳበልኩም ትጓዓዙ ደለኩም አርቲስት ማለት እዩ ያ በስባሳታት በዳብድ ጫናው በስባሳ ቁማራት ህዝብ ኤርትራ እንተዘይ ሕግዘኩም ህዝብ ኤርትራ ገንዘቡ አውጪ እንተዘይ እምብረኩም እንታዲኹም ገበርኩም ገሌኹም ሊስትሮኩም ሰራሕኩም ነርኩም ጨነውቲ ንህዝቦም ፀግዕደ ይኮኑ ብኩላት ህዝብ ኤርትራ ከይትርዮም ነዚዮም መጥፋት ሕብረተሰቦም መጽነት ሕብረተሰቦም እዚዮም ቆሻሻ ድኾነ አርቲስት አይትከታተሎ ቱፍ በለሉ እንድሕር ክኢልካ ጽርግያ እንድሕር ረኺብካዮ እዚ አርቲስት እዚ ቆሻሻ አርቲስት የስ
أما قد انت هرغيب كايو توف بللو بس أبدي زلو يزي كبرت هالليو كاب حزب إرترا لالي انت أديو زي قبرو زنالو زيامين سلازي زي أبي إرترا سلاز تحابي تسأقل أبي إرترا سلاز تحابي ترديكم مالو أبي إرترا سلاز تحابي زي فاتيكم تسأليكم ترديكم مالو أبقون إسياس أفوركو خوينو فراداي دخونه سد أنا قلت غيري لي نقرأكم إذا أرتيستيو إذا هاي كونن رايو بقى ناعي ودسني ناعي ببروباغندا كتحجزني خا أبزي أخوين كان عها استزارة بكارما أسر بيت كنأت وينا أسر بيت كنأت وينا لعلي خان هزبير تراز تقال سلا يلن اندا بلا نايسو ساتات تقادلتي اندا تقلعو اندا تقلعو بكالشو مالتي قال يوم بصفيت اندا تحرمو اتزقر أب أسر بيت اندا نبرو ازو دزي إسرازور أب أدحلو زلو منقستي دليت كاقبر زدل خايو نفليبوس كأسورو يخيل أنا قلت غيره نقرأكم أبقى المعاملة نفليبوس كأسورو يخيل زي بقى توديا عند هرصلي وسي نفليبوس كأتو يخيل بعال فليبوس عشان قوليتيو بعال أبرها كاسا عشان قوليتيو ما بيرترا كندزي أتصفلق قبرو يكيلوني سلازي ازيوم سبات ازيوم نحناينا دمص نغونلهم نحناينا كالك يمسلك سديدو ملو دغدو نزا اول سيد بعال فليبوس يم طيب صوت لكم السو سديدو ملو يغدو اب قدمي حما كزاربو يكيلونيم قطتا مستسبا يركبو كمزي بلكا نيرو እንዳተባለ ተረዲኩም አለው ቀዳማይ ሐሳው ለኽባት መደናገሪ አብታ ሀገር ኮይን ደሎ እዚ እዛ አወል ሲኢዲ ይወዲያ ስለዚህ እዛ አብዝ በጽኻሲ ገሊዮም ይምኩልካ አቦታትና ይብለካ አብዝ በጽ አቦታትካ አወል ተሕቲ አወል ክነግረካ ተሕቲ አወል አቦታትካ ጻት አለኻሳ ተሕቲ አወልዮም ለካለው ሃንተ ከገብሩ ይከሉኒ ዝደልዮ ሰብ ከእስር ከሎ ዝደልዮ ሰብ ተረዲኩም አለው ቀድሚ 3-4 ዓመት ንሕና አብዝ ሚዲያ ነቦታቶም ዝተሰው ደቀ ተጋደልቲ ኣብ ሻምሩ ካቲዩ ናውፃ አስኻ ምስበሎ ኣብዚ ኣብቀያ ውፃ አስኻ እንዳበለ ንህዝቢ ኤርትራ ከምዛ አይነት በደል ክብድል ከሎ ሻያ ተወዲያ እኮ ታፊል ሻያ ወጽ እኮ ተዛሪ በያን ኣብ ኤርትራ ድማ እንታይ ይገብራሉ ኩሉ ሰብ ይፈልጣሉ ህዝቢ ኤርትራ ከመይ ጸሊኡ ወሎ كلنا ينقرونا نقولنا كدولو خلو كم يبلونا كلا جزياو منقستي بلكا اي راح عنده كم تاي قال انداري تي جزياو منقستي قال يبلوخا كلا ابز دامو زي نقدسلو بقى كل سبي صليقو قال ملي بلكا حقي حزب ኤርትራ ገጹ እንደحر حنساب كويللكا بقى زيا موداتا ازس ابي كنبري حجز ازز ولدوم ده قولو اسي ابي ኤርትራ كنبري يميلكا تحسب برازر نقروا سددلو اسخا زولد كايو صابي ኤርትራ كنبر با حمم ديغا سلازي بتيا زلاتكا ገንዘብ بتيا زلاتكا سلطان ابتي ኤርትራ نقليوم منطيل كاريها نقليوم كسايركا كسبلا ابدق عالم سراح قاليوم سريعهم انديو غزا على كانديو سراح نزيوم قربعات قاليوم دما ديتا دبهالا دما ابزلو ابدق عالم سيلنا تي ገንዘበንን መሸነይተን ማዕኮርን ገፍጭለን ደሪያ ና عندما በቃ በለድ እዚህ ወራዳታት ማለት እዚህ ወራዳታት ህዝብ ኤርትራ ብዝ እንዳተቃጸለ ህዝብ ኤርትራ ብዝ እንዳመተ ህዝብ ኤርትራ ብቲ እንዳተሸገረ ጉዳዩም አይኮነን ነው ጉዳዩም ኮይኑ ይፈልጥን ስለዚህ አምሰሉነት ከተረፍ ከላሉ ግልጽ ገሬ ይነግረኩም አነ ነቲ ሻዕቢያ በሎ ነቲ ህግደፍ በሎ ከሕጉ ሲልካ አይትጸበይኒ ብራዘር ሶሪ يس كحقو سكا دنب تقاومو كحقو سكا دغاف ايتبحال ايتصبيننا عيبلكالو انا قلت غيرين نغركا مانم كون مانم انا ጉዳይ ኮይን ካይትፈልጥን ስኻናይ ጉዳይ ኮይን ካይትፈልጥን ኣብ ታሕት ደሎ ኤርትራው ግን ይገድሰኒ بخموي ድማ ኩሉ ግዜ ንህዝበይ ጠጠው ድብላነ ተወዲያ አነ ስኻ ደግፍ ስኻ ተቋም አነ ጉዳይ ኮን ባይዘው ግን حقي ክትሽፈን ከላ
زيادة أنت إذا شفينكم ما إلي إذا متسكم يس زيادة أنت هونكم دا شتت كتبلوا وحاسبكم كم زي عملت كلهم أوضاع هاجر تركبوا سنة مبنيات أبالات صندوق تخلق في المريم والدخول تصفي محاري في حراء لاينة عدسة كحساي بره أخليل فوتو تفنو أليكس كحساي الأمين حسب الله زرق سناي قرماين كالوت قدسات دمتاويان نتي أبناي تقراي معسكرات هقات إمزولو خبيت تميت نمفواس زوعل بسم تصمدو بسنك تميت تحلف في وقت كتهلو يبلان أب تحت زبل جرحو ملوء بملوء أتاويو بتمزابلتي بتميت نعات أبون تحاسيوم قبل علميت معسكرات فاحيلهم زلو تقارو تفناقلت المحقاز زوعل كونسرت ختدالو ومحسن زي رأي واحد هجي قال يوم سبات كم كشكو حنا يفتونيو نحنا ترديكم قالوا ازي كونن كابدي غزوات زمصت حمم انفلطينا ولا ابزناي سويز دو ولا ابزي تور دغبرو اسو ገንዘብቱ ተዋጽዩ ሲ ንህዝብ ትግራይ ይዋሃብ ይደልደሎ ግልጽ ገይሬ ይነግረኩም አነ ከነግረካ እንዳ ሞኒካ ገለመለ እቲያ ትዛረብ ዝነበረጓል በቃ ክሽፈኔ ሐሲባ ተረዲኩም አለው ከሙድ ባህል ነገር የለን እዚያም ሰባት እዚያም ማዓስየም ድመጹዳ هج نديم دمزو كتمزو خلهم سي أتاوي ناي تقراي قبروه هج سي ديكون سيستم كسرحو سي بقى عم ناي سويز كبد الله جنزة أب سويز دمزو للو هزبي جنزة بوس نتقراي يهاب كويد بلكم دلو سلازي أب ناي سويز دلو كمزو نديم زيو السخادة هاب كايو جنزة تغيلاس نتقراي كتكيديا مالتي تغيلاس نتقراي كتكيديا نعنا كشكوعنا انت يلوم مسيلكا نو زعمتها وزقبر كيدي بسمعت سيلكا كيدكا مناير دي قامش انت نعي كتشكع نغيت فتن اجيم دمصو ابز قربا غزيم دمصو سلازي ابسو يزدلكم هبرتسب بزابا زيغاتكم تحاسبوا كيتاتو تتو ابسو يزلون سمع لهم زغاتا فوديا اسخان تقراوي الكادي خات سعسع هجي ورا ساعسيتم كقيرو يم مالتي تقراوت كمز يوم بسعسو كمز دابلكم ساعسو قبل كم زندابلكم كلو ما يقرفني ገንዘብ ውሰውዚ ወሬስ ከመሲ ገንዘብ እንዳበልካ ሳሰ በቃ አለ ገንዘብ ውጽውጽ ነገር ሒስ ከመጽ እንዳበልካ ሳሰ በቃ ዚያ እዚ ከብደሎ ንትግራዩ ዛባ ህዝብና ግን ወላንተ ይዛረውልዩ እንዳበለ እንዳቆዘመስ ውሽጡ እንዳተበለ ውሽጡ እንዳሐረረስ ترديكم الله بقى كرة اطرح هذا كل تسوون إيرترا غير كان ممسع ترديكالو حزبخا تشكنلو اندحر كوينكا بس باساخا مالتي حزبخا فتيخا يو يتفلطن سلازي ابسويز دمص ابسويز زقرارب دلو ጉዳይ ኤክስ በሉ ህዝቢ አይትኺሉ ተወደ ማንንም ኩል ማን አይትኺል ጽባንጎ ከነግረካ ህዝቢ ይዘድሐነካ ምስ ህዝብኻ ማዓት ዳርጋጋዓት ይዝበሃል ተረዲኩም አሉ እዚ ቪዲዮ እዚ ድማ አው ትቅድሑ እንድሕር ኮይንኩም ንዘለ ዓለም ያተርፍ ኣብዚ ሰዓት እዚ ህዝቢ ኤርትራ እንዳተጨቆነ ህዝቢ ኤርትራ ኣብዚ ተደለይ ቦታታት ማዓንጡ እንዳወፀ ተረዲካሎ እስኻ ግን ኣብታ ሰዓት እቲያ ህዝቢ ኤርትራ ኣብቲ ዝዓርቀሉ ህዝቢ ኤርትራ ኣብቲ ዝስየፈሉ ህዝቢ ኤርትራ ዝመተሉ እስኻ ትስዕስዕ ነይርካ እኳ ከምዚ ዘመን ተባሂልካ ቪድዮ ኢኻ ደምፁልካ ኣይገርመካ ካብ ከምዚ የድሕነና ይድበሃል ኣሕዋት يدحننا بقى تودي يدحننا تمالي نزيوم دم بتقامو نهزبكم زي رداكم نتقراين بلوم نيرنا هجي دما قلبت إلنا نباخم إنا نمتص تودي نباخم إنا هنقلبت نبلكالنا يا نباخم إنا هنمتص إذا قد دايزي كنستبهل له كنكل علنا كنحسب كنكل علنا يحواتنا مجمرك أدمي خنهب كنكل علنا تودي عبدابات علو دابا زبحال بزي غوندري هاويم بيچنقو هاويم زهرمو دلو هاويم ترديكم አሉ አማخل ፋኖን አማخل መከላከያን አሞንጎም ደለው እዚዮም ሰባት እዚዮም ቁሪ ሪኹም ወይኹም እቲ ቁሪ ሎምኻ ቆማጣይ ዝተሐቃቅፍ ኢሎም በቃለቅ ቀዝሒ ጎረቤት ካይ ትሪዮን ይኻ እቲ እድሉ ዲዩ እጩውሞ እዚ ኤርትራው ድምጽ ንኾኖ ሰላማዊ ሰልፍ ንወጸሉ نحجزو
ንረዶ ካብ ባርነትን ካብ ዝተፈላልየ ቦታን ከነውፅኦ ይግባአና ኣሕዋት ስለዚ ኩልኩም እዚያ ነገር እዚያ ክትዛረቡላ ክትክእሉለኩም ያ ክትዛረቡላ ክትክእሉለኩም ተወዲያ ሕጂ እዚ እንታይ ሕጂ ሃይከብሊ ያ እዚ ወድሰሓል ደብለ እንታይ ደሊ መፂ ሕጂ እዚ ቆሻሻ ሓሳብ ይብሉ ገለ ይብሉ ድሙ ኢሉ 3 ኪሎ ድኸውን ሲሉ ማክዶናልድ እንዳበልዕ ኮይ ዝነበር ናይ ማክዶናልድ ጥራጥ ድማ ተረዲካሉ ዓይንኻ ከንቁረካ ምዃኑ ክትፈልጥ ኣለካ ኣብዚ መፂኻ ተረዲካሉ ደይከውን ነገር ከላም ኣይትግበር ተረዲኩም ኣሎ የስ ማክዶናልድ ይበልዕ ዓይንኻ ምስ መንግስቲና ይብለካ ኣብዚ መፂ ኪደ ድርባይ እዚ ድማ እዚ ቶማስ ዝበሃል ሰራቂ ባይዘው ይሕዋት ክትርእይዎ ምንቲ እዚ ወዲ እዚ ፈርሑ ነገር እንታይ ምዃኑ ትፈልጥ እየን ኣማስ ሚድያ ዝዝረብ ነገራት ንዓና እንታይ መስለና መስለኪ ኩሉ እቲ ህዝቢ ዝተቐበሎ ይመስለና እቲ ናትና ህዝቢ ስቕ እዩ ዝፈልጥ እቲ ስቕ ዝብል ከዓኒ ዘይተቐበለ እዩ ነቲ ስቕታ ስለ ዘይንርኢና ኣነ ግን ነቲ ስቕታ ይጥሙተ እዩ ሰብ ስቕ ክብል ከሉ ኦኬ ኣይተቐበሎን ማለት እዩ ዝብል ነዚኣ ግን ሓፃር መልሲ ክበኪ ኣነ ከም ቶማስ ናይ ሓገዝ ኣብ ዝሰርሕ ኩሉ ቦታ ሰዓት ኣብ ዝኾነ ይኹን ሰብ እዚ ወዲ ሰራቂ ተጠንቀቅ ህዝቢ ኤርትራ ዝኾነ ጎፈንድሚ ምስ ደዋፅ ቶማስ ካ ጀሚሮ ሕጂ ከይተዋፀ ኣነ ግልጽ ገይራ ብውሽጢ ዝደወሉለይ ኣርቲስታት ኣለዉ ብውሽጢ ዝረኸቡን ሰባት ኣለ ኣብ ኢትዮጵያ ዝነብሩ ሰራቂ ምዃኑ ቅድሚ ሕጂ ዝተዋፀት ገንዘብ ቁሩብ ገንዘብ ሂቡ ተረዲኩም ኣሎ ቁሩብ ገንዘብ ሂቡ እንታይ ገይሩ ላሽ ኢልዎ ከባቢ 5,000 ድያ ገለመለ ሂብዎም ናይ ኢትዮጵያ ብር ማለት እዩ በቃ ብከምዝ ጠፊ ትገንዘብ ኢሉ ዘሽከ ሰብ ስለዚ እዚ ቶማስ ድበሃል ወዲ ዝኾነ ጎፈንድሚ ይክፈት ዝኾነ ነገር ይግበር ማንም ኤርትራዊ ኣብቲ ቦታ ኤማ ቴንክ ዩ ብራዘር ኣብቲ ቦታቲ ክትርከብ ይብልካል ኖ ኣነ ክነግረካ እዚ ተደሊኹም ይበሉ ተደሊኹም ጉዳይ ኣይኮኑን ኣበይ ዓዱ ኣበይ ከባቢ ኣነ ኣይፈልጥሪ ተወዲያ የስ ነዚ ከዕፀወሉ ኣለዎ ኸማን ዝበዕለ ገዝ ረሳሕ እዚ ውዳቕ ማለት እዩ ተረዲኩም ኣሎ እዚ ውዳቕ እዚ ሲብለካ ኣሎ ጉዳይ ካብ ህዝቢ ኣይበልፅኒ ማንም ይኹን ማንም ኣነ ናይ እኩብ ህዝቢ እምበር ናይ ውልቀ ሰባት ኣይኮንኩን ኣነ ባይዘወይ ክትፈልጥ ደለካ ስለዚ እዚ ሰብ እዚ ቶማስ ዝበሃል ባዕለገይ በቃ ተወዲያ ሓደ ግዜ ተዋፂኡ ተፈቲኒ እንታይ ገይሩ ነቴን ጎፈንድሚ ያውፅዩ ቁሩብ ሂቡ ተወዲያታ ገንዘብ ይልዎ ስለዚ ከምዚ ዓይነት ቆሻሻ ወራዳ አርቲስት ድማ ምስኡ ዝሰርሑ ሰባት ኣለዉ ኣብዚ መጽእ ምስ ጭብጥ ከነምጽኢና ምስ ጭብጦም ከነምጾም ኢና ምስ ጭብጦም ብለኩም ኣሎ መን አርቲስት በዚኦም ናይ ዳባት ዘላገጹ ኣብዚ ከነምጾም ኢና ኣብዚ ሚድያ ኣብ ልዕሊ ህዝቦም ከነምጾም ኢና ግልጽ ጌርና ኢና ንዛረብ ምክንያቱም ከይዶም ክበጽሕዎ ምስ ሓሰቡ እቲዮም ገሊኦም አርቲስት ኣይንኸይኒና ኢሎም ተረዲኩማል ነብሰ ፍቶት ጌሮም እንታይ ገድሽና ደበሎ ወረገ ያለው ስለዚህ እዚ ጉዳይ እዚ ብጭብጢ አው ዘለው ሰባት አምጺና መነመኔም እዚዮም ከሙ ድገበሩ ሰባት የና ነምጾሚና ኣብ አዲስ አበባ ዘለው ብፍላይ ኣብ አዲስ አበባ ዘለው አርቲስትታት ደቅ ሸርሙጣ ይለኩሜ ደቅ ዛ እካባት ማለት እዩ ደቅ ተረፍ ኮንዶም ይኹም ብለኩም ኣለሁ አነ ግልጽ ጌሬ ነግረኩም ምክንያቱም ጨነውቲ ይኹም ንህዝቢ ኤርትራ ኮይንኩም አይትፈልጡን ይኹም ንህዝቢ ኤርትራ ገንዘቡ ክትበልዑ እንተ ዘይኮይኑ ብለካ ኣለሁ حاسبكم لو يكونكم مناو سنة ببنيا يعني ندابل كاتنبر دلخاو افلا وخاريا ودو وخاريا مالتي يس اسيوم كنغركا كنچفلقكم ينا تچفلق حافتبكم كنچفلقكم مخانا تفلطوا لكم مانم سب لعل حزب ኤርትራ دخون مانم يلم بلكا مانم فطور يله لعل يخون يدبل دما بلكا لو نبلبال دخونه ነገር ከነወርደሉ ይናን በለካለና ተወዲያ ስለዚህ ኣብ ኢትዮጵያ ዘለው አርቲስት ንህዝብ ኤርትራ ከነጭራሹ ዘኪሮም ወይ ፈልጡኒ በዳናትዮ ረሳዓትዮ እዚኦም ጨነውትዮ እንድሕርክ ኢልና በሃንግ ጌርና በቲዮም ኢትዮጵያውያን 10 ቅርሺ 20 ቅርሺ ወይ $100 ክሳዶም ክንበት ኮይና ተወዲያ በቃ ኣብ ኢትዮጵያ ዘሎ ይድብል ደሎ ኣብ ኢትዮጵያ ዘሎ አርቲስት ብለካለሁ ክንጅመሪና ስራህና እዚያ ዳዊት ትባሃል ሓንትላ ፈሳዊት
برورق إلى تليسي حجز تليفونه يبيهم مالت ياو دوي لهم لا انت لا تني بريكارد على كساب الجغواه بعر بديو زوات يرجع طول انت حسب على قيلاتك ثاني يشتي كل حكوي لا يتفلتكم اللهم ديو ترديكم على 3 كيلو تخو ابزي لاي كندا دا قلمص ياله حجي ترديكم على كم بقى اليوم دما قبل الحزب ايرترا دصاوتو اندحر كوينو صقم يبلنا ترديكالو نتنقل يقول وانጭ زوسدنا سباتينا توماس بل قلبل نحنا كمتي ابتي ኢትዮጵያ ተወሊና زعبنا ብለካለው ስልጣን አለና ግልጽ ገይረህ ነግረካ ምሳና ተወሪዶም زعبي አብደህንነት አለው ምሳና ተወሪዶም زعبيዩ ነፍሰ በሊታታት አለው ብለካለው ግልጽ ገይረ ይዛረበካ ቋነ ትማንም እኮ ትደስ ገረሰብ ስለድም ዝመለሰነት ነው አልድም በር ብለካ ክሳዱ መቅሮስኮ ብለካለው አነ ግልጽ ገይረ ይዛረበካ ቋነ ትክሳዱ በትኮ يا معلم دي قبل حزبنا دوره زند حر كوينو مانم يكون مانم ازيم ارتست دما وصيكم اندحر زي تزاريبكم اندحر بزعبا حزبكم دي تزاريبكم حنق خغبركم يبقى توديا علق $100 كفيله بلكالو نحد دبوب بقى بحد بوتا تصبيخا كرتمو رئسو قبلي توديا نكرت مكا دما لا علق ጭካኔ بጭካኔ دحر اجي تردي كالو ارتست اندحر كيدو تفاني الكا بقى ولا حنت نحنا عين بخيلو عين حزنلو بقى تودي بزعبا حزبو دي يجلص اندحر كوينو بزعبا حزبو دي يحمو اندحر كوينو ጉዳይና አይኮነን نحنا ድማ እሱ ዝጠፋአሉ ነገር ክንሰርሕና ንብለካለና ማን ይገደና ተወዲያ ክንክርተም ወይና ትከርተም ሓፍተቡ እሱ አው ኮፊሉ በህዝብ ኤርትራ خلاግጽ ኣብ ኢትዮጵያን ተሞርኪሱሲ ኣብ ልዕሊ ህዝብ ኤርትራ ጅዋጅዌ ክጻወት አይነፍቀደሉኒና ስለዚህ እቲዮም አርቲስት ኣብ ኢትዮጵያ ዘለው ቀንድ ምስቲ ዶክተር አብይ ኮይኖም ዘለው ማነ ግልጽ ገይረ ነግረኩም ምስቲ ዶክተር አብይ ድኾን እዮም ስለዚህ ንሕና ድማ ብገንዘብና ከፊልና ንዖም ድማ ከነድፎኦም ምዃና ፈልጡለው ተወዲያ ኣብ አዲስ አበባ ዘሎ አርቲስት ኢና ንብል ዘለና እዚኦም ባዕለገታት ረሳሓት ጨምላቃት ሳብስክራይብ ከይትገብሩሎም ከማን እዚኦም በስባሳት ሰብ ከይርዮ ኣይትራይዎም ህዝቢ ኤርትራ ኣይትራይዎም ንዓኹም ድድንግጸልኩም ንህዝብኩም ዝድንግጽ ሳብስክራይብ ገበሩሉ ኣብ ልዕሊ ህዝብኩም ቼቼ ክጻወት ደሓስብ አርቲስት ግን ቁልቁል አፉ ድፋዩ እናቷ ፈርትም ላይ ይሸርሙጣ ልጅ ማለት ነው yes በስባሳት ትኳን ደቅ ትኳናት እዚኦም ብቀደሞም ደቅ ወልደ ገባ ስለዝኾነ ደቅ ወልደ ገባ ድማ ስርሑ እንታይ ገንዘባዊ ያለ እንዳጨነው ይድኺ አዩላ ገንዘብ አላ አብዝ ጨኑላ በቃ ናይ ገንዘብ ሕማም ዘለዎ አታ ሂማኒቲ ይቀርብ ካብ ገንዘብ ላዕሊ ከምዚያ ግርምቢያል ዝተኸደነ ሸርሙጣ ሕልክስክስ ኣይትበሉ ሰቡት ኩኑ ተወዲያ ካብ ገንዘብ ሰብ ይበልጽ ካብ ገንዘብ ዜጋታት ካይበልጹ ተወዲያ እዚ ሕሰብ ያ እዚ ሕሰብ ህጅም እዚ ናይ ዳባ ድዋጻ ደሎ ገንዘብ መብዛሕቱ ኤዲት ክግበሪ ይሕዋት ክንደይ ከም ተዋጸ ኩሉ ኤዲት ክግበሪ አነ ግልጽ ገይረ ይድዛረ ህጅም ኣብዚ ነገራት እዚ ተሳተፉ ደለኹም ሰባት ጥንቃቄ ይለይኩም አነ ግልጽ ገይረ ክነግረኩም ትማል እንዳፊሊ 1 ሚሊዮን ተዋጺ 10% ናባኻ ካአቱ ቀድሚ ድኾነ ነገር ምግባርኩም ይድዛረ 10% ናባኻ ያአቱ እታ 10% ድማ አሪና ተወዲያ ኣብዚ ሓሩ ትበሃል ጓል እንደ ሓሩ ትበሃል ጓል ድማ ክዋጻይ እታ 10% ናባኽ ተቆሪጻ ንህዝቢ ኤርትራ ርዮ በቃ ተወዲያ እዚ ከነግረኩም ኣብ ገዛኹም ይዋጻሞ እቲ 10% ተቆረጸ ኣይትህቡን ይኹም ነቲ ተዋጺ ዘሎ 3250 እንዳበልኩም ትህቡ ደለኹም እዚ ከነግረካ አዲት ኣይተጋብርኛ ሶሪ ኩሉ ንፈልጦ ኢና ናይ ቲክቶክ ነገር ኩልኩም ክትገብሩ ከለኹም ቀዲሕኩም ናይ ህዝቢ ኤርትራ ናትኩም ኣይኮነን እስኹም ገዛ ከፊትኩም 5 ሳንቲም ዋላትኩም አረክቦ ትማል እንዳ ሞኒካ ተዋጺ በአካውንት ተዋጺ እቲው ናይ ዳባት ደብጽሕ ድማ አብናቱ ጊፍት ሰዲናይና ተወዲያ ወላ ሓንቲ ሕቶ ይብልናን ምሳ ደራኸም ነገር ይብልናን ሕጂ ምስ ሞኒካ ከምዚ ወሲድኪ ከምዚ ክንብላይ ንኽእልኒና ምክንያቱም ዳይሬክት ናብቲ ሰቢና ሰዲናዮ ሕጂ ግን ነዚዮም በዓል ፊሊ ትበሃሉ በዓል ዓሩ ትበሃሉ ቆልዓ ግን ጽቦ ትገብሩለኹም ግን 10%
آتي الله نباهم قراريسكم كي تصدوا كندي كم مهاناسي كن نقرأكم نغالينا هذا ميلون تواسيو كبابي شحن قلملن كل تشا تترف اندحر كوينكا ازي صباح يكونن يا انا قلت غيري نقرأكم ولا تكشي بسنة سرعات عبدابات زلو سبات عبدابات دلو سبات نقاليهم إلكا مستهب بلكالو أنا قلت غيري دزارب أبزي أسب لكالو فحام مسيري دزاربو دلوه يقول له كالي نقر كيف التر بسنة سرعات كيدكا أنا محجي زقبر كايو شلالينا كاينا زاد ليو خاسبات كيدكا هيبكاها نزاد ليو حيمانوت كيدكا هيبكاها هجيكن زيا كتفتر عين دليانينا بمسارته يدب لكالو بمسارته زيا كيدكا نتيوم أوزلو أكفافلتي نوع ما ركبو توديا بإخل مسارات كلها جنزب دما كندي كم دعوت أبا أكاونتها مسيحات نجرب تيك توك انداموني كم تاز جمر كايا كمزن أبا أكاونتي آتي كله سديدو مدي إذن الله سلازي إذا جنزب إذا دما مس جبر حياوي ترداديهم نهزبنا بس نسرعات كيدو بس حلو كنسرحينا مالتي يا رادالجي كم زي الدلانه زي قنعنا دلو برسنتيج اندا قرارسكا ግን ከተርፋለሁ እዚ አይቀበላኒ ያነ ከሚክ አይቀበላኒ ኩልኩም እዚያ ትገብሮ ወደለኩም ሰናይ ነገር ጽቡቅ እዩ ግን ምስ ሙሉ ምስጋና ኾነልና ምእንቲ ኣብ ገዛኩም ድማ ዝተዋፀ 20% እዚያ ድማ ኣብ ገዛይ ዝዓተወትያ ኢልኩም ክስታይ ግበሩ ሓራይዶ ዮ ንህዝቢ አብረህሉ ጽባህንጎ ህዝቢ ኤርትራ ተረዲካሉ ዘይ ተጠቅም ገንዘብ አመት ከዛርቦ ይخيل ተጠንቀቁ እዚያም ጽቡቅ ነገር ትገብሩ ደለኩም ሰባት ከይተትርፉ ድኾነ ነገር በቃ ንህዝቢ ኢሉ ተዋፀ ገንዘብ ትግልኩም ነቲ ተዋጪ ዘሎ ህዝቢ ክበጽሖ ምእንቲ 5 ሳንቲም ከይትረፍኩም ስደድሉ ተወዲ አዚያ ይከብለኩም ድخيل ለቡባ ያዚያ ስለዚህ ማዓት ሽጣራታት ስለዘሎ ስለንፈልጦ እዚያ ነገር እዚያ ከተስተብህሉ ላክትከሉ ለኩም ኢለ ያ بمقصال هذا تقراوي كوستوم وحيز يزورالو ابز ميدياتات سوري والله قالفنا هنا زي ابتانتي زي اتشيتني حنك بتانتي دريفا زي زغالي بوش تشتلو تشتلو زغالي بتانتي اشيتني زي حنك بتانتي دريفا ده كان زينا زي اتشيتنا زي بتانتي اتشتو رجو درجو رجو شوينش اتشتو نيرا رجو ترجي نيروا I don't know انا راهو زي بتانتي كان اتشيتنا نو بتانتي لا موها برازر ايت حازل لي برت تقراوي تزغبرت بوتانت كشطلي حمو اندي ኤርትራው ገዛል ከልካ ተሐስብ እሳ ከመይ አይነት ገጽ ሕንጉጉ ይኻስኻ አነስ ትዝገር መንስ እዚዮም ድኹማት በጣም ይዝገርመካ እዚሲ ትማል ምሳይ ድቅስ ነይሩ ቱልቱላ በሕምቀት ካ ገዲፋት ከኸይዳ እንታይ ገበርት ብላለኻ ተወዲያ ሕጂ ሳብዚ መሲሐስ ኮስተማተሪ ትግራይ ክንደይ ተሐምቕ ኣብዚ እዚኦም በዓል ገለመለ ቀዲሕኩም ዳደ ይተሰድዎ እዚ ቆሪስኩም ዳደ ይተብሉ በዓል ሊያሾው ሼር በሉላ ሊያሾው እዚ ኮስተሞ ድርእዮ ደሎ ሰብኣውነት ዲ ብዛዕባ እዚ ዲ ተዛረብዳ ንምንታይ ይኽስኺ ተረዲክሎ ብዛዕባ ትግራዋይ እንድሕር ኮይኑ ኣይትዛረብን ብዛዕባ ካልኦት እንድሕር ኮይኑ ግን ዊጥ እንዳበልክ ትመሲ ለየዛሬ ቶፒኮች የነገፋሞች እያልሽ ምናምን ምመጩ ተዛረብሉ ነዚ ሓውኽ ድማ ትግራዋዩ ተዛረብሉ እዚ ሰብኣውነት ኣይኮነን تماري مسا حقيقة يا تدق الزنبر كاسي وكوست موسي صعب سرقيا كمان حيز الله وسي أنا بتعمل قري منه هاب سرقيا حيز وسي تكتب له دخل نومو توركي له كنزر له ስለዚህ ማዓድዎ ሲሉ ህርፍና ኮይኑ ድስምዑን ድሕር ኮይኑ ማዓድዎ ጽቡቅ አይኮነን በልዎ ዋላቴም ተጋሩሲ አገበልዎ ዋ ነውሪ ቀዳማይ ነገር እንድሕር ጸሊያትካ እንድሕር አቢላትካ ቻው ባይ ተወዲያ ታይሲልካ ዝወረደ ነገር ትገብር ዋ ከመይ አይነት ጨምላቃት ይሁማ ታስቡ እዚ ውድቀት ይባይዘው ውድቀት ናይ ውድቀት ሲሉ ዝልፍልፍ ተወድቲ ከም ድመጸልይ ድዛረ መጀመሪያ ክብረትካ ናይ ሓዳርካ ክትገብር ነርካ ተወዲያ አይገበርካን ገዲፋትካ ኸይዳ السام بعلى جرسها كوينام بر تردي كانوا بس أنا سرعتكو كده اللي كتب لك هتخيلها توديا دين كسب كمزسي أبصرجيا وسيها أبجزها كوستوم مع كمز جديفات ولا أتا
كندي حصوراتيهم تيوم ودات كساب كمز حصوراتيهم ቆሻሻዎች በጣም ነው ይገር ክስሕ ቁልካስ ናይ ሰበይትኻ ገበና ተውፅእ ባዕለገ ነውራም ኢኻ ናይ ባሕቂ ንገርዎ ቆሪስኩም ስደድሉ ነውራም ኢኻ ናይ ኣብ ዓለም እቲ ነውራም ዝኾነ ወዲ ስኻ ኢኻ ቆማል እንድሕር ረኺባ ትልካ ገዲፋ ትካ ትኸይድ ኢሉ በቃ ትግርኙ ይርዳእካ ጽልሙ አይራይካ ኢሉ በቃ ወርቃይ ኮብ ገሪፋት ላይ አላ በቃ አብ ነገር ገይሩ ኮስትሞስ ከነግረካ በክልት አርሺ በሰለስተ አርሺ ኮ ዝግዛ ኮይ ዋንታ ክንዴ ክሳብ ናይ ኮስትሞ ክስታ ያለኩም ናይ ኮስትሞ ፍቅር ለኩም ገሊኩም ናይ ኮስትሞ ስለዚህ አንቱም ተጋሩ ከነግረኩም ቪዲዮ ስርሑሉ ናሐውኩም አገበሉ ኮስትሞ ሒዙ ወፂ ኣብ ፅርግያ ሒዙ ወፂ ንመን ይከሪዮ ኮስትሞ ሪዱ ይፈልጥ ሰብ ኣሎ እዚ ቆሻሻነት ጽላለ ደይኮነ ቆሻሻነት አይ ዓበደ አይተጸለለ ተወድቲ አይ ዓበደ አይተጸለለ አንታዚ አይ ራኹም እንዲሁም አሬኩምሽ እዞ ወድዚ ትግራዋያታ ገሪምና አነስ ብጣዕሚ ገሪምኒ ራይዎሞ ታይባዓት ይወድ والله قريفنا هنا زي ابتانتي زي اتشيت نحن بتانتي دريفه زي زغالي بوش تشيت له تشيت له زغالي بتانتي اشيت زي عند بتانتي دريفه ده كان زينا زي اتشيت هنا زي بتانتي اتطو رجو درجو هذا رجو شويه مش اتفت هنا رجو ترجني روا I don't know دحر انا راهون دي بتانتي كان اتشيتنا نو مور توركي له كنقول زابطان تقول لي قدفنا هنا الجهاز كقدفنا با قدفنا اسكسي كازيناي قلعه زراره سيلو بقى سيلو بقى كسايدي سمع يودي مسك با ناي كوستمو زمن كقيرو زي تيك توك كلتاشن اسران شدش اندا مصانا سي ناي كوستمو زمن كتقبرو برادر ሰብ ካብዚ ክቅይር እንዳበልናስ ናይ ኮስትሞ ዘመን ክትገብረልና 2026 ሕጂ ድማ ገሪባ ተኣኪቦም እንዲዮም ከምኡ በቃ ዝወድዝ ኮስትሞ ሒዙ መፅሞ በቃ እዚ ድማ ጀለቢያ ሒዝልካ መፅ ገሊዩ ድማ በቃ ገለ ነገር ሒዝልካ መፅ በቃ እዚ ትውልድ እዚ ናይ ከምኡ ኮይኑ በቃ ብጣዕሚ ዝገርም ገሊኦም ድማ እቲ መንሽሙ ድማ ንምንታይ በቃ ኣሕዋትናስ እዚኦም ናይጀርማን ይውድዎን ገለመለ እንዳበለሲ እዚ ሸላዲ ገለ ልበሃል ሲሎም መጻውት ገይሮም እተወድጥ ቀንዕና አለው ግን መጻውት ገይሮም በቃ ባምቡላ ይጥቀሙሉ ገርመካ ወላ ሓንቲ ከም ደይ ሓስብ ገይሮም ሲ ክጻውቱሉ ይደል ነዚ ሸላ ዝባሃል ወዲ ነዚ ሸላ ወዲ ዝባሃል ኣብዚ ቲክቶክ በቃ ከም ባምቡላ ይጻውቱሉ ከም ባምቡላ አይ حماق زمن با እዚህ ይደሉ ኣሕዋት ስለዚ ምናልባት ሓሳብኩም ክንሰምዕ ንኽእል ኢና ብዛዕባቲ ኣወልሲ ኢድ ዝበሎ ያ ታብታብ ግበሩ ሰብ ከእቱ ምእንቲ ታብታብ ግበሩ ኣሕዋት ታብታብ ግበር ኩላሕካ ሰብ ከእቱ ኣይከኣልኩን ታብታብ ግበሩ 22,000 አይደላ ታብታብ ግበሩ ኩልኩም ምእንቲ ሰብ ከእቱ ታብታብ ግበሩ ሰዲድኩም ናይ ትማልዲ ናይ ሎሚ ኣይር ክርዳን ንኸማ ናይ ከኣለን ፅንሖሞ ከም ብሓድሽ እዚ ክነዓፆ ትገስት እዚ ምእንቲ ክጠፊ ኤክስ ክንብሎ ኢና ሞ ያ كنحدث ولا النادي
كنحدث ولنا ما عسب سديدو نيرو كان بحدش اندحر اليوم كسدو يخيل يوم حجريها هجي كان بحدش سبع الليلكا الو راسكا الو مرحبا ميك حونا سلام دها جابر مسكن سلام دحاندو كم يتوعيلو سلام كم يسغى املاح مزغن انس ناي منش ميخ زارب دري ناي سلطنسي نبوي ندي دمرخوتو اب كل اند اتو قاطو قابيلنا حجها مولش بزعبا زي ناي دابات زنا واصو دلنا سلطيت مالكو امتاو كريكم نمبر تعسبني له هو ግን حسدينا لنا ግን حجزي سلطنسي انت يصقومو ጉጅለ አኪቡ በቃ بخمسي እዚ ሰልጠና ባዕላ ደው ዋጻና የንታየም ድኾን ደለው ዞም ህዝቢ ሕጂሲ ብሕጋዊ መገዲ ክበፅሕ ኣለዎ ብሃድየ እሱ ክበልዕ ስለ ዝደለየ ክበልዕ ካብቲ ገንዘብ ከጣፋፍእ ከዳናግር ስለ ዝደለየ በቃ ንኩሉ በቃ ከምዚ ገይሩ ክጉብቶ ከምዚ ናይ ምሻለካ በትፀንሓካ ሓደ ሰብሲ ሓደ ኣብ ናይ ፖለቲካ ኮይኑ ፖለቲካ ዛረብ ወይ ከዓ ኣብ ናይ ካልእ ብቕዓት ተልይዎ ኣብ ናይ ካልእ ኣብ ኩሉ ካይዚ ሰብ እዚ እንታይ ይፀጎሙ ሕጂ ከዓ ክበልዕ ከጣፋፍ ይደልዩ ወይ እዚ ህዝቢ መሓር ገንዘቡ ሓዚ ህዝቢ ምክንያቱ ወይ ከዓ ብትክክል ይብፅሕ እዚ ገንዘብ ተረዲእካ ኣሎ ሕጂ እዚ ሰብ እዚ በቃ እሱ እኮ ደዋፆ ገለ ይብሉን ተረዲእካ ኣሎ ኣብ ሰብ ዘዋፆ ይርኢቶ ልህብ ደሎም በ5 ሳንቲም ኣይዋፀን እዚ ሰብ እዚ ስለዚ እንታይ ምልከትና ሙዛቡ ብራዘር መጀመሪያ እዚ ሰብ እዚ ሕጂ ካብዚ ምክንያቱ ስነ ስርዓት ክገብር ኣለዎ በቃ ስነ ስርዓት ደግብሮ ሰብሲ እዩ ምክንያቱ ከምዚ እዛ ዞም ንዛረበሎም ዘለና ህዛብሲ ሕዋት ኩላትና እዮም ሰልጠና ሓውና ኣፋቲሕናዮ ኣለና ተረዲኩም ኣሎ እዚ ህዝቢ ኤርትራ ክትሕጎስ ኣለካ ግዜያዊ ኣብቲ ገዛ ተቐሚጡ ዘሎ ተፋቲሕ እዩ ግን ክሳብ ገዛ ዝረክብ እዩ ኣብ ኮፍ ኣቢልናዮ ዘለና ሓደ ግዜ በቲ ዝተዛረብናዮ ሰበይቱ ብዝመፅያ ሰሚዓ ማዓር ጀርመን ክትከይድ ከለካ ካልእ ትዘብጥ ነርካ ኢላ ተረዲኩም ኣሎ ከም ድፋታሕ ጌርና እየና ሓቁ እዩ ክፅለል ብለካ ኣሎ ድኻምኩም ኣብ ኮንቲ ይወዓለን ድኻምኩም ኣብ ኮንቲ ይወዓለን ሜክ ሓወይ ምክንያቱ ለይትን መዓልቲ ንስኹም ራስኩም ተፍስሱ ዘለኹም ክውንነት ንክትገብሩ ኢኹም ብራቦ ሕጂ ዝኻ ሓደ ሽታ ሃሪምኩም ኣለኹም ማለት እዩ ከምኡ ጌርኩም ትኾንኩም ፍረፃማኹም እንዳትኸፈልኩም ኢኹም ትኸዱ ኣለኹም ኣብ ካልኣይ ዙር ኢልና እያለና ሻንጥኡ ድማ ኣብታ ኣፍ ደገ ኣጠልዕ ኣቢልክ ድማ ኣሪእና ኢልና እያንዲና ኣሕዋት ንዓኹም ብዛዕ ነገር ይብልና ነግረኩም ኣለና ተረዲኩም ኣሎ ካብ ዝለዓለ ሳፕራይዝ የለን ሰልጠና ሓውኹም ኣብ ዝሓፀረ ግዜ ጎዳና ክወፁ እዩ ጎዳና ነው ቤቴ ጎዳና ነው እንዳበለ ክደርፈልኩም ዳር እንታይ ክገብሩ እዮም ኣይዶኑ ሽማግለ ኩሉ ተሰዲዶ ተወዲዮ ቀሺ ወዲ ቀሺ ተሰዲዶ ምስ ማዓብያ ጓል ምስ ማዓብያ ኣብ ሓድሽ ገዛ ሓድሽ መኪና ሂብዋ ብዙሕ ነገር ከደቅስ ፈቲኑ በቃ ታጓል ግን ብትግራዋይ ሃፍተይሲ ክዝምወለይ ኢላ ማራ ሕርቃና ላዕሊ በፅሒ ኢሎም ብራዘር ብጣዕሚ ገና ከምዛ ትብሎ ዘለኻሲ ምክንያቱ ስርዩ እታ ሓንቲ ብዘይ ቁልፊ ጠልጠል እንዳበለ ሓንቲ እግሩ ለቢሱ ሓንቲ እግሩ ከይለበሳ ክመፃና ክእል ኣለዎ ሰብ እዚ ኮፂ ብራዘር ኣብ ግዜ ሰልጠና ሓውና ጎዳና ክወፅኡ ዘይጭክን ኤርትራዊ ከነዋፃሉ ገለመለ እንድሕር ኢልካ ሻያ ክትጥበስ ብራዘር ሰልጠና ኣብ ጎዳና ምስ ዝወፅእ ማንም ኤርትራዊ ተረዲካሉ ቁሊሕ ክብሎ የብሉን ዋላትዮም ተጋሩ ቁሊሕ ክትብሎ የብልኩም በቃ ስማ عندهم هنجي ميك حونا እሱ ዘይኮነን ነዲ ኤርትራውያን ከይትሕውልለን ከም ድሙስ ጋብ ድጠሚያ ዓይን ኻደን ቁራኻ ከምስ በለና ኮ ከይትረዳና 4000 ሓሳብ ሰዲና ምሻለካ በቃ ናይ አንጾርጾት በቃ እንታይ ድብል ደለዚ ትግራወይቲ እንዳጠመት ኣዲ ኤርትራዊ ትጸግበሉ ምክንያት የለን ኢሉ ዝተዛረቡ ኣብ ናይ ወዲ ሓጃጅ ኣለኩም ተረዲኩም ኣሎ yes ኣዲ ትግራዊት እንዳጠመሲ ኣዲ ኤርትራዊ ትخلሰሉ የለን ገለመለ እንዳበለ ዝተዛረቡ ዘረባሉ እቲ ሽዑ ግዜ ግን ነታ ትግራዊት ክሕጉሳ ኢሉ ሕጂ ነገር ኣምፅያ ዘላኮ ነትዮም ተጋሩ ካኽሮም ማይካዕለንኩ ተረዲካሉ እታ ጓል ነበልባልያ ባይዘው ብዛዕባ ትግራይን ትግራውነትን ውድቕ ትብል ጓልያ ኣንበሳ ብጣዕሚ ሕጂ ነታ 12 ክፍሊ ተማሃረላ ቤት ትምህርቲ ሓንቲ መዓልቲ ቅርሺ ክሰደላ ይከኣለን ዝበስባስ رايو لا ابن استولت قال عدس كما يتنافقوا بزياده خافتي
ابو خلها نوع تنافق اسكن ولا انا تابع تمرتي 5 ساعات بسات ديسه قال صباستين مكنياتهم تبقيلكم ويهم تبقيلكم اب قدم املاح مسبيتو بتعم بقى اب كوينات يمدلو اب كوينات لكالو غيزاوي نتيم قولኦቲዮም ከይዝክትሙ ተባሂሉ ሓንቲ ክላስ ይተዋሂቡ اب قدم املاح ይድብለኩም ደሎ እዚያ ግልጽ ደሆነ ዘረባ ይድዛረበኩም ንሕና ደይነምጾ ኢንፎርሜሽን የለን ህጂ እታ ነገር አምጽያ ዘላ ኣብ ጀርመን ከይዱ ንሓንቲ ጓል ዝደወራ ንሓንቲ ትግራዊት እዩ ማዕኮራ ግጅፍ ድበለ ቅርጻ ጽብቅት ልኾነት የግል የመንግስት እንዳበለ ድኸይድ ማዕኮራ ንዓ ክዘብጥ ክብል ኣብ ሸርተቴ ኣትዩ መወዳእታ ሰበይቱ ፈሊጣ አረጋጊጻ ተረዲኩም አሉ እዚያ ከምዝ ካብ ደገበርካ ኢላ ቢጫ ተዋሂቡ ነይሩ ቢጫ ተዋሂቡ ኣብ ካልኣይ ዙር ከይዱ ድማ ቀይሕ ተዋሂቡ ተረዲኩም አሉ ሕጂ ኣብታ ገዛቲኣ እንታይ ድገብር ደሎ ይመሳሰል ይደሎ እዚኦም አኩሽሽቲ ትሪኦም ደላ ሕጂ ኣብታ ዓዲ ኣብቲ ሳንዲያጎ ዝበሃል ድቕመጣሲ ዘይሰደደ ሽማግሌ የለን ኢሎም በቃ ዓበይቲ ዝተባሃሉ ሽማግሌታት ቀሽታት ገለ ሰዲዱ በቃ ምስማዕ አብያ ታጓይ ምስማዕ አብያ በቃ ከም ናይ ባዱራይ ሓንቲ ስራ ሓንቲ ቀምሻ ገይሩ ሓፃር በቃ እዛ ሓፍትና ሕጂ ንሕና ሻንጣ ክንገዛልኪና ሲስተር ንገርዋ እቲ ሻንጣ ጽልም ዝበለ ሻንጣ ነክሰደልኪ ምስ ጸሊም ባድላ ምስ ጸሊም ካራባት ከምውን ድማ ምስ ጸሊም ኮዮ ጌርኪ ብክብረት አረክብና ነዝወድዚ ኣብ ደገ ገዛኺ ምስታ ሻንጣ ጌርኪ ሕውላ ብልልና ሲስተር ብጣዕሚና ነኽብረት ኒኪ ኣይፈለጠን ደሎ ከማ ዓለ ስኻሲ ንጀረካን ማይ መልእ ክልተ ብራኳ ብስንኩም ከም ተልዕሉ ይፈለጠን ደሎ ዝወዲ ንገሮስከ ንገሮታ እዚ ስንናቲ بجيريكا مسكامي صعدا خوينو بل نقرب باطاودي هذا دلاقي صعدا لاوصا ديما لاوصا اي ازناتنا حزبي الى حنت مينيت كوف اندحرام بيلكايو نفس قايد قلبتك سلازي قدب جيريكان مولا عيال اللي سني تردي كان طي زين قال نزا سني كوسدا كويدن إلن اللومو كفتنا اي فتنو نبلكالو سوفت ايل عللاني برازر كم ندابلكم قدل دقتكم لا ما اترقرالو سلازي نحنا نزارب دلنا چبط دلو وزربا احنا نزارب دلنا چبط زلو وزربا سلطنا عونا ما اقاطي مولو بسبيتو تفاتح يدلو غيزاو ግን ነቴም ቆሎት ቁጻብ ማዓንጣ ድሕብሉ ኣብቲ ገዛ ተፈቂዱሉ ሓንቲ ክላስ ይተዋሂቡ ደሎ እዚ ሰብ እዚ በቃ ጽንዒሉ ከም ድወጽ ክትሪኢኹም ኣብ ቅድመ ኣምላኽ ይድብለኩም ደሎ እዚያ ራይዋ እዚያ ሲ ክትሪኢዋ ኢኹም ጫካ ስፊርዋ ነታ ትግራዊት ካብ ህዝቢ ኤርትራ ፈልዩ ካብ ህዝቢ ትግራይ ፈልዩ ኣብ ጫካ ስፊርዋ እሳ ድማ በቃ እዚ ጫካ ተሰማሚዒንሎ እስኻ ግን አይተልይናኒ ኻ ውፃ ኢላቶላ አታርግምታ እዚያ በተኸ ያማይዞ አዛው ጋዝ ሃንተ ሚኒት ተፈቂልካለሁ ህዝብ ኤርትራ ሐሳብካ ክትብ ሃንተ ሚኒት የስ እንዲያሞ ታብ ገበሩ ታሰብ ከነእቱ ከለና ተነጽጎላ ተይ ጸገብ እንዲያሞ ዮዲ ስደሊ አሎራ ሀፍትና ሃሎ የለን ሀፍትና ሄሎ አቤት ሰላም እንዴት ዋልካ? تسمعني؟ تحندو كم يقنيها يغني لي قدامነት يغني سنايتي قدامነት يغني لي ويلكم بركلي ነገር يغني لي خاراي ነገር ካ እዚ ሰልዲ ተዋጽዎ ዘለኹም ሚኪ ኣነ ከምዝን ክብለካ አይደለኒ አዲስ አበባ ከም ዘለኹ ትፈልጥ ኢኻ ይዋ ንዘለኩም ንቤተሰቦም የምድህቡ ነዚ ሓገዝ ንስኻትኩም ካብቲልኩም ኣዋጦም ንትሰድዎ ንዘለዎም ንሃብታማት የምድቡ ከመይ እዚ ነዋጾ ደለና ገንዘብ ሲ ንፋሚሊዮም ንሃብታማትን ኣነ ኮኔክሽን ታይዛሩ እዚ ሲሉ ይስሐቅ እንታ አሁን ካሲልካ ትስሐቅ ግን እዚ ወዲ ሳህል እንታ አሁን ካሲልካ ትስሐቅ እስከ ናእቶ እንታ አሁን ካሲልካ ትስሐቅ አለ አጣጥረ ስጋ አዳም ዚት ነው አዳም ገበሩ ብለካለሁ እና እንታ ኮንካ ትስሐቅ አለ ስምዒት ሀገር ሃልዩ ከይፈልጥ ነው ድሕሪ ጥረ ስጋ ተሰቢካ ከመጽ ኸበር ስምዒት ሀገር ሃልዩ ከይኮነን
ንሞፃ ኣይትቀዳደሞ ንከውፃእካ ሳይ ኣይትቀዳደም ኣጆኻ ተረጋጋ ዳይዘጋ ካብ ቲክቶክ ከታውፃና ጥረ ስጋ ኣዳብ ግበር ተረጋጋ ንብለካ ኣለና ማክዶናልድ እንዳበላእኻ ንህዝቢ ኤርትራ ይስሓቆ ብለካ ኣለኹ ተረዲካሉ ዝተፈላለየ ምግቢ እንዳበላእኻ ትስሓካ ኤርትራ እስኻ እንታይ ትፈልጣ ተሸጊካ ከመፂኻ ዝኾነ ኣሙሻ ስምዒት ሃገር ሃልይዎ ይፈልጥኒ እስኻ ማክዶናልድ በሊዕኻ እኮ ንካልድ ሲ ሓግዘኒ ትብሎ ሰብ ዝኾነ ኣሙሻ ስምዒት ሃገር ኣይፈሊ ስምዒት ሃልዩ እስኻ ትግርኛ ናተይ ትግርኛ እንዳተዛረብካ ሳብዚ ክነግረካ ክስታይ ክትገብር ጠራጥ ወዲ ጠራጢ ተረዲካሎ أنا نبلك على أدم قبل كم أدبك يتقاسس هانساب سبكون نبلك علينا تردي كانوا حزب تقرا اب كامبسي تامين لون نبلك علينا انت تبل ترى سقاس حزب تقرا سقال قاسس كاي بزح ترى سقاس دابات تزاربوا له رايو حزب تقرا سيبلك له اب دابات سي تامين لو انت هتقبر انت تحجزو تلقاني انت ህዝብ ትግረ እንታይ ተበላታ ጠረ ስጋ ጽሪ ትግሪና ተዛረባታ ጠረ ስጋ ህዝብ ትግረ ብለካሎ ኣብዳባት ጠሚሎ እንታይ ትብል እንታይ ሓግዝካ ያስኻ አንተ ዝደንቆሮ እዚ ኣነ ዳሞ ኩሉ ይድሕግዞ ብለካለሁ ብገንዘበይ ሕግዞ ብጉልበት ሕግዞ ካሎ በሐሳበይ ሕግዞ ብኩሉ ነገር እስኻ እንታይ ጌርካ ብለካለሁ ይሓተካለሁ ኣነ ከምዚ ጎበርኮስ ንዓኻ ከነግረካ ጠረ ስጋ ኣድጊ አታ ወዲ ሻርሙጣ አይተጻረፈም ወዳ አረጊት ሙሬ እናት ልብዳት አቡ የጥንብ ልጅ እቲያ ገመል በአምሐሪና ገርካ አይተጻረፈ አንተ ጠረ ሲጋ አላዲቃ ወዲ ቀልቢ ጻርፍ ግደፍ እንደው ወዲ ሻርሙጣ ዘሓን ጻርፍ ግደፍ ብለካሉ ጻርፋ ፈጻለ ካብዛ አይሮባ ከምሳ ይጀላ ሸሪት ብለካለ ከረክሶ ያብ ሱዳን ብለካሉ እቲያ ሲላ ብገመል ትርዋ አዲኻ ማለት እዚያ በጽባጽ አዲኻ እናት ልብዳት አቡ ናታ ቀደም እዚ ሲሉ ገመል ተሰኪሙ ዛዕቢ ታይ كم سيخي دنقورو سالساي جاء بزعبا حزبونا حتى بزعبا تيرا سيقارو دنز اسخا كنعنا تتلوكا كيلو موسكان يركا 3 كيلو كوين كاو كوفيل كاتنبر دلخا سبيخا دمت مات يطفانا على دينك نعل تولا عليك نعل شك با تيزي بلع صفي بزعبا حزبكم تزاربوا دنقورو تأكيبكم أبزي شبت غيركمنا بس حزب تقرأ سبلك الله أبداباتي موتالون بلك الله انديامو سلام ميكا حواي طعمي دس زبل كله تواصي له كل تواصي بناي فيليام ناي مونيكا هم تتمال زنبركاي مالتيو بطعمي دس يبل زيوم انتاي ديم دليوم زلو بقى خي واقع يحون كل يوم زلوا ممت يوم أبكن ويا يسرحوا ويا يسرحوا حزبناتي كم دق زاقرا تي نحنا خستاي طفي زلوا من اسيات يوم دطفو زلوا نعشتنا هاجر زما عبلو زخول يوم دطفو دلوا دابات دي ابغلدي بسودان دي بخلو حزبنا يطفالو زي ما بيكر دوميل كايم ممت يوم سيلم بلع سغا بلع غله سيلك هاطو قطو بقى قم نجر كزارو واي كولن يوم ويا يحجزو ويا يسرحوا ويا يسرحوا سلازي مكحواي تقدر سلام او صايم سئلك او صايم يوم صايلم صحل كابلو انتي صحل كنت كون سخم دانا يشم حيسكم صحل مالت حزب زحجز نهزبو دسرح نه هاجرو زمعبل يصحل برنسخاتكم صحل كتب لكم شماي تمصو خماني قدفوا تسحل سئلك مشقط خوين طريف الله صحل نعفا قال شمكم حيسكم مصو ودافو سو نهزبخ عند حدا يتحجز خوينكا نهزبخ عند حر زي تبكو خوينكا هزبخ نحنا جنراسيون يطفى له من اسي هاجر كحجز زخيل ابوتاتنا عند عويم زخدو زلو من اسي زي بلا هاجر كترجم يبلان من اسياتنا يطفوا له زح يبلو له كم دق زاغرا نعو خند تحجز نعفا صحيل قال اندابلك ايتم صابزي وا ثانك يو نايبا حقي يوديتا غليسكيو ازيوم باستا ولدو نفلطو مينا صقم يلن ازيوم تردي كلو ايكونن نحزب ኤርትራ ننبسوم كونو ديكلو زدربا يدخونو سبات አሉ ተደርቢዮም ዝውዕሉ سبات አሉ እሶሜም ሕጂ አሸጊሮም ደሎ እዚዮም ድማ በመንግስቲ ደረጃ ተገፊፎም ተረዲኩም አለው አብት እንዳጨውዲ እንዳ ምንታይ አው ክሰርሑሉም ባዕል ዲዮም ይፈልጧነ ጉዳይ አይኮነ እዚዮም ሰባት እዚዮም በህዝቦም ጭክኑ ሰባት بقى حماق ترخبو انا قداي يكون كان بقى لزسي حزب تقرس اب دابات يموتالو تبلكو يبل يرساسه እዚ ድሙር መስል ማለትي هجي كلنا ابزيا كنحسب كنكل علنا توديا
بزعبا حزبنا اينا نزارب دلنا بزعبا امن وين دما بزعبا كونتينر ايكوننا نزارب دلنا يا رادان هانقول اندحر لك بزعبا حزبي سلطنا حاوكم دما تفاتي اي بايزوي ازو كله مين دبلو دلو ازو كله دشغرو دلو ازو كله واጭ زبلو دلو سبايتو قيح كارد سلازحبته قيح كارد سلاسته وليداتلو يا اما صويا حج تريف አይደላ ታሳንጡ ሳንጡ ድማ ነና ተሰደልይና ክባረሪ ተወዲያ ከም ሰው ኸውኒ እስካ ቡሊ እንዳበለ خدرፊ ዚያ ተወዲያ ከምዚ ኩሉ ግዜ ሀገሩ ዘይخبር ዚያ ትግራዋይት حنፈ ዳይት ባይዘው ቴንክ ዩ በልዋ ኩልኩም ንሰልጠነ ሰበይቱ ሳፖርት ግበርዋ ቲክቶክ ከነበኩሚና በጣቦ ንፈእቲ አንበሳ حنፈ ዳይት እንዳበልና ኩላህና ክንሕግዛይና ኣብዚ መጽ ግዜ ኣብዚ ኸነምጻይና ናትና حساب سريح سلطنه كميغيرو ጉዳዩ አሚዲያ ከምስጣ ቪዲዮስ ተሰኔ ነገር ስለደሐዝና አርኪብና ሰልጠነ ቢያ ይባላሉ ካብገዙ ቢያ ይባል አሎ ተወዲያ ስለዚህ ድራር ሕጂ አቅምጦም ገዛኻ ነተም ደቅኻ ድማ ወቲፉ ምስሓደገሎም ድማ አደቆ ገደመለ እንዳበልካ ኸይትመጸና በራታ ሽማግሌ ተረዲካሉ ስለዚህ እዚ ባህለሉ ንሰልጠነ ዘዕቅብ ሰብ ዝተረገመይ ንሰልጠነ ዘዕቅቦ ሰብ ማለት ተረዲኩም አሎ ማንም ሰብ አይዕቅቦኒ ማንም ሰብ ፎይል ወይ በህዝብ ኤርትራ ዝተፈንፈነዩ ስለዚህ አብዚ እንታይ ብለር ወሲልኩ መሪራቶ እንዲያብዚያናይ አብዚናይ እንዳ ሞኒካ አስተዛረብና ይስ ራዩ ምን ያዚያ ሞኒካ ዳውላ ታኒካ ትበሃል ጓል አብዚ ንዓና ጽቡቅ ከምዚ ምዝራባ بعد حق سلازلا كمين غدا انا يملكت انت كتسلمنا وعلا ما نسمعيو حجون دم نصحات إرتراويان زقتله منيو سلطنه غرما يذبحل نير قدم حجي حجون تحاكي سلاد وصو دلخ عقرقرتا بزح دلخ كنفلطكاينا ان حزبنا احنا فلطكامبر منغستي إرترا من قتلتي من قتل نصحات إرتراويان زقتله منغستي إرترا بمولد دوكومنت فولطي زم سبات زياتهم فريحهم ابز خير كيمسلك ነገር ዝገዲፈዮ ማለት ከአኔ ዘበት زبد دحر حجي قالسنا خمزيو فليتنا يلنا تحققات كاب قبر هواريا سمعنا يلنا نقبر هواريا وين نبينكم ما يكون انت سلطان نبينكم ما يكون انت وهابكم سلطان اذا ما هباي برقدنا حمود افرامس دلهم نقبر هواريا خمس قبروا نحن قصينا نبيكادو قبنات كان خيت الشفن مسمول قبنات كان قبنات كان خيت الشفن نقبر هواريا فرانس عبد غدي فرانس اقاغور زغيكا فرانس سمجانا يسيركا سلازي زوم بدم نصحات إرتراويان اقاغور موليك عاغور دم نايزوم نصحات إرتراويان اقاغورين لكم ساعتكم اخيله دم حواتنا حجون قال حواتنا كنفلط انا معس بزي قدس انا مونيكايتي ابزها زبدك علىكم صفاتي زيانا عاي good enough كنزي عينات نجرات كندي جزء شلل لنا حلفنا هنا كلا سواء كندي سبات دورنا سكت كوي بچم دك عدنا قلياتهم يردهم يجي سرق قتيل كازل كم ذا عينت زربا انتهي مزز كان سالك خمس خئل نعي صبغت يا ابز جمسس كده مسس حج ما جرمن انا قمت يعني اذا الله زيا استينا تزيتيكي لك لا استينا بنعمل كحسو بخمي زي قدس زيا واقف كفل الله نزيا يزرزلو زيا واقع انت زيا فلكي انا يكون حزيا زيا حاجه اي فكره الكلي شبو انديو ابزي بز حساب كتر خلا تسكريا تزاربو لا يتفلط من السخره الله يزارب تسكريا اذا تزارب كي هذا الاخي دي هو تحت تبلغن واقع كفلا مهانكي حزيا سلطنه تاي له مسيلك ابو جاي زاربني اي فكره الكلي هو السخا كريك مهانك حزيا السخا نبعل خاسي انتي الكنا انا ابون السوسي سبي قتلوني روما منازريت الكنا مش زي دما كو ماسرجا لنا برازر زياكو ولا بسويز مسيخا نكيت كسس زغبرتكاكو زيا غداي زيا بايزوي ابسويز مسيخا سي نكيت كسس عند اشغاريت كوينا انا عين زرسناين غديف كايا طاطيل كذا هدمكا بزا غداي زيا اكو سلازي السخام بتزبل كايو كتحتتي خا مالتي አቡን ሚኬሌ እሱ አብ ኤርትራ አቡ ድማ ምናዝሪ ሰቢቀትሉ ኔሮም ይልካላ እጅ ማስረጃለና ለምሳሌ ሁሉ ማስረጃለና እሳ ድማ ከነውጻይና ማለት ብራዘር በተስኻ ተገብሮ ደላ እስኻ ከነግረካ
ትብሎ ነገር ተረዲካሉ አይትፈልጦን ይኻ ደንቆሮ ሳልሳይ ጨ ገሪባ አነስትዮም ደቃ ኮሎ ግዛይ ከመጌሮም ድኽተሉ ኻና አኻ አይዶን በጌ አነስ ከንዛ አይነት ከብት ኣብ ዓለም ርኢ ሰሚዕ ይፈልጥን ባይዘወይ ብጣዕሚ ድንቁርና ጥራሕ ዝተዓደለ ድንቁርና ጥራሕ ዝተዓደለ መንግስቲ ኤርትራ አነ እኮ ዝገርመኒ ንማዕበል አቡ ኣብ መገዲ ክሰጥሖ ከለኻሲ ንሰልጠነ ብኡኸ ንምንታይ ከምኡ ደ ይገበርካ ባይዘወይ ንምንታይ ከምኡ ደ ይገበርካ ንውፉይ ኣዲሲ ከምኡ ደ ይገበርካ እያ ኣይገርመካ እዚ ንባዕሉ እኮ ብጣዕሚ ይሕትት እኮይ ግን ብጣዕሚ ዝገርም ምድለዋት ከም ደለዎም ኣብዚኣ ካትሪ እዚኦም በፅባፃት ከምዚ ገይሮም ንሰብ ከሰራጢዩ ከለው ኣይርድኦምኒ ሰብኣይ እንድሕር ኮይንካ ከምኡ ኢኻ ትገብር ማለት እዩ በቃ ወድኹምሲ መልእክቲ ኣተሓላልፉሎም ኣብ ሚድያ ኮይኖም ከምዚ ይገብሩ ኣለው ኢልካ ዳለይ ተምፅኦም ተረዲካሎ ንማዕበል ኣቡ ጥራሕ ድዩ ኣብ ድኾነ መንደቃ ፀጊዕኻ ተዛርቡ እዚ ኤርትራዊ እዚ ኤርትራዊ እዚ ድማ ክስታዩ እንዳበልካ እንዳፈለኻሲ እዚ ዝገርም ብጣዕሚ ዝገርመካ ስለዚ እዚ ነውራም ድኾነ ኣካይዳ ዋላብቲ ኤርትራ ውሽጢ እዩ ዘሎ ባይዘወይ እዚ ነውራም ኣካይዳ እዚኦም ሃገር ድሸጡ ደለዎ ኣቦታቶምስ ከቢሮም እዮም ዝነብሩ ኣብቲ ሃገር ከቢሮም እዮም ዝነብሩ ነቲዮም ሃገሮም ዝፈትውኸ ነቲ ሃገሮዋ ደንበ ተቃውሞ እኮ ብስነ ስርዓት ኢሳያስ አፈወርቂ እኮ ኣብቲ ሰዓት እቲ ዮዲታው ፅሙ ከይብለኪ ኣብዚ ፅንሒ ሕጂ መንግስቲ ኤርትራ ተሰኪፉ እምበር ዋ ንደቂ ሃገረይሲ ሓጊዞምለ እዮም እዚኦም ተጋሩ እዚኦም ደንበ ፍትሒ ንዖም ክሕግዝ ኣለኒ ኢሉሲ ቁርብ ተሪፍዎ ነይሩ እኮ ዳህራይ እንታይ ቀይርዋ ንፉዓት ኤርትራውያን ቀፅልዎ መን እዮም ቴም ኤርትራውያን እሞ ደንበ ተቃውሞም ኤርትራዊማ ተረዲካሉ ምስኦም ሓዊስካ ንኩላህና መሪቕካና ብለካ ኣለኹ ንኩላህናስ መሪቕካና ቀፅልዎ ወጀኹም ኣይገርመካን ክሳብ ከምዚ ትዕቢት ደለዎ መንግስቲ ይደለና እኮ ባይዘው ትዕቢቱሲ እዚ እዩ ክሳብ ከምዚ እኮይ ክሳብ ፀጉሩ ርእሱ እኮይ ኢሳያስ አፈወርቂ ባይዘው ትዕቢቱ ኣይገርመኩምን ትዕቢቱ ታዲኹ መፅእ ይኽእል ኤርትራዊ ታዲኹ መፅእ ኢሉ እኮ ደሓስብ ኢሳያስ ጥራሕ እዚኦም ድማ ናቱ ምትክዮም እዚኦም ድማ ተረዲኩም ኣሎ በቃ ናቱ ኣካይዳ እዮም ድኸዱ እዚኦም ጉኑፋት ማለት እዩ ስለዚ ኤርትራዊ ፅሩይ ድኾንካ ኤርትራዊ ነገራት አንብብ ነገራት ኣፅንዕ እዚ ጉዳይ ካብ ሐ ክሳብ ናበይ ይኸይድ ኣሎ መርምር ብራዘር ንገሊኡ ጨጉራ ትኾነሉ ኤርትራ ንገሊኡ ድማ ጥብሲ ትኾነሉ የለን ያራዳል ማዕረይ ክኸውን ድግብኦ ነይሩ ማዕበል ሓውና ክሳዱ ዝተሃረመ እኳ ክመሲሉ ኣብ መኪና ኮፍ ኢሉ እዩ ካብ ከመይ ድመሰለ ስቱድዮ ናብ መኪና ናብ ንእሽተይ ገዛ ኣትኹም ወደለኹ ተረዲኩም ኣሎ ናብ ንእሽተይ ሓንቲ መኪና ኮፍ ኣቢልኩም ተዛርብዎ ኣለኹም እዚ ድማ ሓጢኣት እዩ ባይዘወይ ሓጢኣት እዩ ብሓቂ ድብለኩም ሓጢኣት ያ ዓቡ ኣብ ህዝቢ ኤርትራ ሙሉእሲ ኣብ ቅድሚ ሰብ ገይሮም ከዛርብዎ ከለው ካብ ዝለዓል እኮ ውድቀት የለን ያራዳል ወላዲኻስ ኣብ ቅድሚ ሰብ ከተዛርቦ ከለኻ ኣብ ቅድሚ ህዝቢ ከተዛርቦ ከለኻ እቲ ድኸፈ እዩ ያ ነዚኦም ይህባይ ክዝርጦም መዓት ይመስለን እቲ መንግስቲ ባይዘወይ ክዝርጦም መዓት ንደቂ ሓማሴንን ንደቂ ሰራይን ይድመልኮም እቲ መንግስቲ እምበር ነቶም ይህባይሲ ኣይደፍሮምን ይመስለን ኣነሱ እኮ ይድገርመኒ ከሞም ሚኒን ክትብል ኣለካ ምሶም በቃ ይግበርዋ ብምዝራብ ብምትግባር ደይኮነ ብምዝራብ ዋንጫ ዘወሰዱ ዜም ይህባይ ባይዘወይ ብምዝራብ ጥራሕ ሲሎም ብምልፍላፍ ተግባር ግን ዜሮ ተግባር ዜሮ ተረዲኩም ኣሎ ተግባር ዜሮ እዩ ብምልፍላፍ ግን ተሰማዕነት ክረኽቡ ይደልዩ ኣይገርማኩምን ስለዚ እቲ ዘይተዛረበ ወላ ሓንቲ በቃ ምርጫ ይብሉን እቲ ዝተዛረበ ድማ ምርጫ ኣለዎ ኢሎም ደሓስቡ ደናቁር እዮም ኣየ ህዝቢ ኤርትራ ቀሊል ህዝቢ ገይሮም ወይ ብኢሳያስ ኣካይዳ ዝመልክዎ ሰባት ኣሎ ብኢሳያስ ሃንጎል ድቀርፅዎ ሰባት ኣሎ ብራዘር ኣይትሕሰቦ እዚ ክንደይ ነበልባል ድኾኑ ኤርትራውያን
كم دلنا تفلت كتكل عليك مانم عبلع لمانم نجوس كخون أي حسن أنا قلت غير يزاربكم مانم عبلع لمانم نجوس كخون أي سبب أمانة نيرب لك على أي سبب يا أي سبب أزيا توجه هذا توجه كي مسلك توجه إياه قلنا أنا حدا راد لكم أنا فتحاوي بايزوي بتعمل فتحاوي سبي أبي إرتراد لكم حلفتي ندقهم هذا $1 مليون هيبكم أبجلس قروه أزقروهم بك علك ناتكم بدل السوما يتحنوا يا راد الجو ملكتين أنا ما حدا لفت لنا أتيهم عبيت زتبهالكم أتي أبت تحت للخا حمدي خامون أو حمد تملسي يا رادالي أنا قلت صغيرة خلينا نقرأ أتيهم زلكم جن $1 مليون هيبكم ندقهم أبقى حجر سدلوه يا رادال جون صباح نقول ترديكم الله ما مثلنا يزهزبي مرقص أنا يزهزبي لخون أنا قلت صغيرة يزاربكم صباح نقول هزبي ترى توف قبل اللومي كم زي قجل 10 تحمشته كم بيت ودد توف قبل اللومي ترديكم الله سلازي جيزي لا تكو اتا جيزي دما حجيا اتا جيزي زواحل لكم وجنزب هيبكم قال يوم هيبومي بايزوي نفلطوا لنا شبط لنا بايزوي قال يوم بقهدي نقد كفيتهم لومي على افريكا حجر ندقهم بحبوق زي ما حضروا سبات نفلطوا مينا نحنا ترديكم الله كمهم قبروا كالو دما الكازي كورونا قال مالي سيلكا غاسا الكاز سبي خات حلو لله خمر ولا حنتي حسب يكون كانت تحلو تيم عبيت جن كمو جبروا بقى توديا صباح نقول نتيم ولادكم صقم كي تخونوا السخم زجبركم مو بدل أبو كيف نجرم أنتي كاب إيساياس جميركا بفلا إيساياس سددهم زيوم سلسة لكها هذا كوت ستبايلو تتحيزونير كوت سدلي تتحيزونير وتي ما أغلى نعو كي نجروا مليسهم معي أسروا نوعها ما ناي نجرون نيساس اندحر نجيرو كقتلو يتباهيلو اي تنجرن بميستر تبيلو مليسوم ابغزو مليسوم يچرم يلو مخا يستيو كم دليتي يدخونا بتاغر اتعب حاودما كم دليتي اتي ودو مالتي تعبي ولا انت تمرتي يبلون هايل كايو بايبلن يلو مخا اتي ابراهام زبال دنقورو ناي دنقورو كستا يدلو هجي إساس أفوركي قاعد زي جبرو أوشت أب إيرتراويان نايمان النت كلولا سلزلوي نودو أمس أبيلو أبدهون مدرك كريو أيكلن كريو سايكلن مكنياتو إيرتراوي كونن يفلت إساس يفلتي نهزب إيرترا مكلاسو كالي برازر جن عد خادي مرسا مودات هادما زيركا تاتقراي نتا تقراي أمس أبيلكا مس إيرترا مدماري حسابو زلو نحنا كندمراي نخلينا حزب إيرترا 30 عامت واقو دخفله دمو دخسكسه مسكالوت نكدمراي كونن إذا كتفلطوا تكلوا لكم ምናልባት በአሪ ጋይና በአል ጊዜና ይልካ ተረዲካሉ ብዙህ ከተጓባዕ ተኸሪኻ ናትና ፈንጂ ግን ሓያዳ የስ ናትና ፈንጂ ከምዝና ይሰልጠነ ዝሕልኩስ ወዲ ሕልኩስ ከባቢ እንዳ ሓደነት አቦይ ሓፍተይ ወዲ ሓቦይ ወደሞይ ትብላይ ኮነት ናትና ብራዘር ክትፈልጣ አይደለካ ወዲ ሓቦይ ወደሞይ ወዲ ከባቢ አይ ወዲ አኮለ እንዳበልካ ድኽየደ ይኮነ ናትና እዚያ ክትፈልጣ ኣለካ ግልጽ ድኾነ ንዓኻ ብጣዕሚና ንዕቀካ نأخا مسلات مالتي ناتكا مسلات زيومين كالوت كي مسلكا ناتكا مسلات مالتي ناتكا مسلات زيومين انت يوم دبلو مسيلي كاناتكا مسلات زيومين ناتكا مسلات زيومين النازي نوچو بروفايل غيرم نخد زيوم ركا مالتي زيومين نوچو سي منغس السماء يوارسو خسترو يزلك كم زي بحر نوري كلتا تاريخو كم زلو انا يوچوكو حندي علمين قابلنا تبديا حنت احمد بنا دو اوز تبديا فتن زي سن ساعه علمين قابلنا دا حزو مسكدسي سراويت ما يصلا اناتنس مفلاي شي نو بقولكم بهلاو جنرال يوچو ولا حد بهلاو جنرال وني بسحب ولا حد فلط ነገር يبلو 10 تسبي قطر زخيل امبر انا يعرف يكون اقول لغي
ውጭ ማለት እኮ ትዝመረረ በርበረ ማለት እኮ ውጭ ማለት አዲዩ አደይታይ እንታሽ ምን ይሞ አያድራር ሓደ ቀዳማይ ነገር ትምህርት ስለዘይነበረ እምበር እኮ ቆፂሩ አይከልን ማለት አይኮንም ግን እንታይ ተማይርስ እንታገብር አታ ኢንተርቪስ ጀነራል ውጭ ተማይርካ አይደለምስ አምላክ ይመስገን እግዚአብሔር ይመስገን መንግስትና ራባይ ክፍል ብስሕኒ ልኩ ይመስገን በከራባይ ክፍል ብስሕኒ ኸይል ኢሉ አታ ኢንተርቪስ ተስክራል احنا زبلنا سي نوጭ ፕሮፋይል ገረም ነው ካብቲ ዘምረካ ማለት ውጭ ሲ መንግስት ሰማይ የዋርሶ ክስተሮ ይዘለካ ወደ ኮይና አርክና ዘለ ክልተ ታሪክ እኮ እንዘለዋ ናይ ውጭ እኮ ሓንቲ ዓለም ይሄ ነው ይሄ ቆሻሻነት እዚየም ሕጂ እሞ ውጭ ኣብ ቅድሚኹም ጅግናይ ባይዘወይ ከማኹም ኣብ ትግራይ ሰገረ ከማኹም ኣብ ትግራይ ሰገረን ኣቦታትኩም ትግራይም ሰጊሮ ኣብ ኩናት ትግራይም ሰግሩ ነይሮም ታይ ሓዛርብ ካለ ታሪክ ከተምጻልና ደሊኻ ውጭ ግን ኣብ ሃገሩ ኮይኑ ጅግናይ አልጊብን ካበልና ይበሎ ኣብናይ ሐመድ በይበል ጅግና ሰብ ግን በቃ ጅግናይ ታይዘ ደይከውን ነገር ክትዛረብ ትፍትን ድራርን ጸጋይን ትበሃል እስኻሲ ክትጠርጥ ንትግራይ አትሰማዕታ ጥራትካ ባይዘወይ እታ ዓድኻስ ተፈልያ ሕጂ ትግራይ ትበሃል ደላ ከመይ ጌርካ ኣብዛባ ውጭ ክትዛረብ ውጭ ኣብ ማእኸል ውጭ ነታ ኤርትራ ድማ ወዲቕላ ነታ ኤርትራ ድማ ኩሉ ነገር ኮይንላ እስኻኸ ሕጂ ብጣዕሚ እቲ ናይ ንዕቀት ዘረባ ድርባይነት እዩ እዚኦም ትሪእዎም ደለኹ ውዳቃት እዮም እዚ ትግራዊት እያ ሰበይቱ እቲ ድራር ድበሃል ድማ ናይጀሪያዊ መንጢልዎ ኢሎም ኣብ ቅድሚ ኣምላኽ እዚ ትግራዊት እያ ሰበይቱ እዚ መን ድበሃል እዚ ጸጋይ ድበሃል ሰባይ ስለዚ እዚኦም ወራዳታት እዚኦም ቆሻሻታት ታሪክ ዘይብሎም ካለ ታሪክ ክሰርሑ ክንድዝ ምፍታን ኣብ ልዕሊ ሰብ ዝተገበረ ኣብ ናይ ሓደ ሰብ ታሪክ ከምዚዩ ከምዚ ገይሩ ከምዚ እስኻስ እንታይ ዲግሪ ሰቅልካዮ ነገር ኣለካ ዲ ብራዘር እሱስ ኣብ ከማን ኣብ ሕማቅ ጊዜ ከማን ኣብ ሕማቅ ጊዜ ህዝቢ ኤርትራ ንክመሃር ኣይኮነን ንክነብርሲ እቲ ዕድል ዘይነበረሉ ሰዓትሲ ተጋዲሉ ኣይተማሃረን መርሓባ ጸገም ይብሉን እዚ ግን ጅግንነት ዓዲልዎ ድማ ተረዲኩም ኣሎ እዚኦም ድርባያት ግን እንታይ ታሪኮምስ እንታይ ንገሩን እስከ እቲ ጆን ብላክ ሓደ ግዜ ነዚ ድራር እንታይ ኢልዎ መሲልኩም እስኻሲ ዓዲግራት ከይድካ ትሸይን ኢልዎ ዓዲግራት ከይድካ ትሸይንሲ ምሳይ ክትዛረብ ኢልዎ ዓዲግራት ሕሰቡ ኣባያ ታሪክ ይብሎምን ታሪኮም ልክ ጥይት እንድሕር ተተኩሳ ኣብ ኢትዮጵያ ይራዩ ኣብ ትግራይ ይራዩ ስለዚ ኣብ ሰላም ግዜ ኣብ ኤርትራ ትመፁ ኣብ ኩናት ግዜ ድማ ትግራይ